ሒና። ራሒና። ከመይ ቀኒኹም ሓባይብና? ሰሙንኩም ጽቡቕ ኣሕሊፍኩሞ ክትኮኑ ተስፋ ይገብር። ከምቲ ልሙድ ፍሉይ ተመክሮ፣ ፍሉይ ክእለት ኣጻብዕቱ ካብ ናይ ስልኪ ጊታር ከይተፈለየ፣ ዘይተፈለየ፣ ዘይፍለይ እውን ኢለ ዝግምቶ ህቡብ ሙዚቀኛ ንሎሚ ፍሉይ ጋሻ ገይረልኩም ኣለኹ። ንዝያዳ ግን ባዕሉ ክላለየና እዩ። ቅድሚኡ ግን ከምቲ ወትሩ ምስጋና ነዚ መደብ እዚ ዕዉት ንክኸውን ማናጀርና ቲጄን ከምኡ እውን ካሜራማን ሚካኤለ ምስ ጂሚ ከምኡ እውን ኣብ ከተማ ዩቶበር እንድሕር መጺኹም ሬስቶራንት ሉል ባሕሪ መጺኹም ክትጥቀሙ በዚ ኣጋጣሚ እዚ ይዕድመኩም። ኣማኑኤል ኣውቄ። ኣማኑኤል ዶ ክብለካ ዋላ ኣውቄ ቅድሚ ዕላልና ምጅማርና ኣውቄ ሓወይ? ዝመረጽካዮ። ኣነ ዝመርጾ እቲ ዝለመድናዮ ናይ ሕውነት ኣውቄ። ኣውቄ ዕድሜና ኣኽቢርካ ኣብዚ ብምምጻእካ ብሽመይን ብሽም ኩላ ኣዳለውቲ ናይዚ መደብ ኣዝየ እየ ዘመስግነካ። ኣውቄ ኣነ ሎማዓንቲ ዕድለኛ እየ፣ ምኽንያቱ ምስ ሓደ ዓቢ ሰራሒ ናይ ታሪኽ ይኹን ሰራሒ ናይ ሙዚቃ ብዝጋጣሚ ብምርካበይ ነዚ ዕድል እዚ ኸኣ ስለ ዝፈጠርካልና ካብ ልቢ እየ ዘመስግነካ። ኣውቄ ብምንታይ እያ ወፂኣ? ቅድሚ ናብ ኩሉ ዕላል ምእታውና ኣውቄስ እንታይ እያ? ኣውቄ ከመይ እያ ወፂኣ? ኣውቄ ሓወይ። ኣውቄ ሕጂ ኣብቲ ግዜ እቲ ናይ 94 ቀዳማይ ዙርያ እየ ከይደ ኣብኡ ዝወፀት እያ። ከመይ ነይሩ እቲ ተኣሽሙ? ሳዋ ምስ ከድና 6 ወርሒ ምስ ተዓለምና ማለት እዩ። ኣብቲ ናይ ጉጅለ ተፃወቲ ማለት ካብ ቀዳማይ ዙርያ ዝወፁ ሙዚቀኛታት ነይሮም። ኣነ ስጋብ ሽዑ ኣብ ገዛውትና እየ ዝፃወት ነይረ፣ ኣብ ቸርች ናይ ሳን ፍራንቸስኮ ክንገልፆ ኢና ፅቡቅ ጌርና እሱ። እታ ሳጓ ግን ሽዑ ምስ ተፃወትና ኣብቲ ናይ 6 ወርሒ ምስ ተወድአ ታዕሊም ክንፃወት ከለና ባይዘወይ እቶም ሙዚቀኛታት ማቴዎስ፣ ሙሴ ሸሪፎ፣ ሙሴ ጋንዲ ዝበሃል ንክልቲኦም ፈልጦም ነይረ። ሕጂ ንኽርኢ ኢለ ኣብቲ ትሬኒንግ ዝገብርሉ ነበሩ ምስ ሓደ ዓርከይ ኬድና ተቐልቂልና ንርኢ። ሕጂ ላማመዱ ገለገለ እንዳሰማዕኩ ከለኹ ሽዑ ማቴዎስ ርእየኒ ማለት እዩ። ኦ ኤማ ንዓ ገለ ኢሉ ፅዋዕና ኣነ ኸዓ ክስታይ ኮይነ ግን ካልኣይቲ ጊታር ኣላ ሓዛ ገለ ኢሉኒ። ሕጂ ምስ ባንድ ኮይንካ ክትፃወት ቁሩብ ኣይጀመርኩን ነይረ ከምኡ ኣብቲ ግዜ እቲ። መቸም ቁሩብ ምስኦም ክስታይ እንዳገበርኩ ይሃርም። ሽዑ ሚካኤል ድራም ዝሃርም ሚካኤል ተኽለ ቁሩብ ምስ ሰምዓኒ ቧ ፅቡቅ እምበር ገለ ኢሉ ሞር ክስታይ ይበኒ ማለት እዩ። ደፊኦምኻ። እወ ፅቡቅ ነገር እስኻ ኮር ከምዚ ትገብር ሙሴ ከኣ ኣሎ ገለ ቤላ ተዋሂድናስ ኣብቲ ኣይሓሰብክዎን ኣነ ግን ኣብኡ ተፃዊትና ማለት እዩ። እቲ ናይ 6 ወርሒ መወዳእታ ካብኡ ተወዚዕና በቦታና ምስ ከድና ዓመት ኣገልጊልና ካብ ቦታና ከዓ ንምለስ ኩላትና ማለት እዩ። ንሳዋ። ንሳዋ መዛዝሚ ክንፃወት ማለት እዩ። ሕጂ ኣነን ሚካኤልን ኣብ ግላስ በፂሕና ነይሩ ሽዑ። ብሓንሳብ ነይርና። ካብኡ ወረቐት መፀና ማለት እዩ። ንሳዋ ኪዱ ንብገስ ንሳዋ ኣብ ኣቑርደት ንሓድር። ሕጂ ሽዑ ንግሆ ንፅባሒቱ ኣላ ባስ ትኸይድ ንታሽሙ ንሳዋ። ኣብቲ ኣቑርደት ሕጂ ባርካ ሆቴል ትበሃል ነይራ። ኣብኡ እቲ ቦታ ሆቴል ኣብኡ ንሓድር ማለት እዩ። ሙሉእ ለይቲ ሕጂ እቲ ሚካኤለ መሊእዎ ፀንሕ ነዚ ብምሉኡ ሙዚቃ ተፃወት ነርታ ሓፃር ግዜ ናይ 6 ወርሒ የዘክረኒ። ሕጂ እቲ ኢንትሮ እቲ ገለ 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 ብጣዕሚ እዩ ስማርት እዩ ሚካኤለ ኣብ ሙዚቃ ዘለዎ ተኣሽሙ። ሙሉእ ለይቲ ደግሞ ንሰምዖ ገለ ዳርጋ ዘኪርናዮ ኩሉ። ነቲ ብምሉእ። ንግሆ ሕጂ ኣውቶቡስ ንሳዋ ንኸይድ፣ ምርኢት ይግበር ማለት እዩ። መዛዘሚ ምስ ኩሎም ኣብኡ ቀዳማይ ዙርያ ዳርጋ መብዛሕቶም ማለት እዩ፣ በዓል ወዲ ትካቦ፣ ቴድሮስ፣ ኡሩር ዘለዎም ደረፍቲ ሰሪሕና ሽዑ ንምለስ ንግላስ፣ ኣብ ግላስ ከዓ ምርኢት ይግበር፣ ካብኡ ንስመራ ንኸይድ ማለት እዩ። ተወዲኡ እቲ እቲ ጸወታ። ኣገልግሎት እውን ተወዲኡ ማለት እዩ። ብድሕሪኡ ምስ ሚካኤለ ንራኸብ፣ ኤማ ገለ ገለ ነታ ኣቑርደት ሕጂ ኣውቄ ገለ ብለኒ። ኣውቄ፣ ኣብኡ ዝሓለፍናዮ ገለ መለ ኢልና ንዓይና ሕጂ ኣውቄ ኢልኩም። ኢልና ብኣ ክስታይ ንገብር። ግን ሳጓ ግዲ ብዙሕ ነይርዎ ንሚካኤለ ናባይ ጥራይ ከይዳ ማለት እዩ። ከይዳ። ይገርም እዩ ኣውቄ ሓወይ፣ ዕላልካ ጥዑም እዩ ሓቢቢ። ክንዕልል ኢና። ቅድሚ ናብቲ ኩሉ ዕምቀት ምእታውና ግን ኣማኑኤል ወይ ከዓ ኣውቄ መን እዩ ክንብል ነዚ ኦድየንስ ክነላልዮ። ካብቲ መሰረቱ እቲ ዝሰራሕካዮ ድሓር ኣነ ስለ ዝፈልጦ ክንዕምቆ ኢና። ግን ከመይ ኢኻ ዓቢኻ? ኣበይ ቦታ ኢኻ ዓቢኻ? ኣበይ ተማሂርካ? ከመይ እዮም ስድራ ቤትካ? ገለ እዚታት ነንእሸይ ክንትንክፎ ሓቢቢ። ወገጀረት ንእሽተይ ተወሊደ። ኣማኑኤል ጊላ ሚካኤል፣ ኣዴካ ፀሃይቱ ገብረ ክርስቶስ፣ ምስ ሙሉእ ከምዚ ዝበልኩኻ ፋሚሊ ኢና፣ ዓቢ ቤተሰብ እዩ ማለት። ኣደይ ሕጂ ከም ሓፍተይ እያ ንዓይ፣ ለተ ኪዳን ትበሃል። ግን ምስ እንዳ ዓለቦይ ስለ ዝዓበኹ ሕጂ ብናቶም ፋሚሊ እየ ዋላ ዝፅዋዕ። ኣደይ ሕጂ ከም መሓዛ። መሓዛ እያ፣ ኣብዚ እያ ዘላ ኤውሮጳ። ብኸምኡ መቸም ዓቢና ፅቡቕ፣ ሙዚቃ ሕጂ ዋላ እቲ መዝሙር ኣሎ ሓደ፣ ኣብ ቸርች ስለ ዝዓበና ማለት እዩ። ናይ ሳን ፍራንቸስኮ ካብኡታት ትጅምር፣ በቲ እውን ትምህርቲ እውን ኣብ ላሳለ መጀመርያ ቀዳማይን ካልኣይን ተማሂረ። ብድሕሪኡ ኣብ ጥቓ ገዛውትና ገጀረት ቤት ትምህርቲ፣ ካብኡ እድገት ቤት ትምህርቲ እውን ተማሂረ። ብድሕሪኡ እቲ ሃይ ስኩል ከዓ ኣብ ባርካ ቤት ትምህርቲ ተማሂረ ማለት እዩ፣ ካብ 12። ጽቡቕ ኣውቄ ሓወይ። እንታይ ክፈልጥ ደልየ፣ ብፍላይ ኣብቲ ናትኩም ግዜ መብዛሕትኡ ግዜ ንሙዚቃ ብዙሕ ዋጋ ዘይወሃቦ፣ ንቤት ንትምህርቲ፣ ካብኡ ሓሊፉ ንስፖርቲ፣ ናብቲ ካልእ ዓይነት ኣርት እዩ። እስኻ እንታይ ዕድል ወይ ባይታ ስለ ዝረኸብካ ኢኻ ንሙዚቀኛ ክትከውን በቂዕካ ኣብቲ ንእስነት ግዜኻ ማለት እዩ? እወ፣ ከም ዝበልኩኻ ሕጂ ኣብ ቸርች እዩ ተጀሚሩ እቲ ኩሉ ንጥፈታትና ሳብኡ እዩ ነይሩ፣ ብናእሽቱና ማለት እዩ፣ በቲ ናይ ካቶሊክ ሃይማኖት። ሕጂ ብኡ ብንእሽተኻ ኢኻ መጀመርያ ቁርባን ዝበሃል ኣሎ፣ እሱ ትገብር። ብድሕሪኡ መዘምራን ትኸውን። መዝሙር ካባኻ ዝዓብዩ ከዓ ሙዚቀኛታት ማለት እቲ መዝሙር እውን ብኩሉ ኢንስትሩመንት እዩ ዝህረም፣ ብጊታር፣ ብኦርጋን። እዚታት እናረኣኻ በቲ ሓደ ወገን ከዓ ቤት ትምህርቲ ከዓ ተኸፊቱ ማለት እዩ። ኣብቲ እዋን ናይ ሙዚቃ ቤት ናይ ሙዚቃ ቤት ትምህርቲ ፍስሃ ኣረጋይ ዝበሃል መምህር መፅእ፣ ግን እቲ ቤት ትምህርቲ ንኩሉ እዩ። ንኩሉ ሰብ። 5 ቅርሺ ኣብቲ ግዜ እቲ ትኸፍል ወርሓዊ። ብዙሓት ሰባት ማለት ኩልኻ ዋላ ብደገ ዋላ ኣብቲ ቸርች ዘይሳተፍ ሰብ እውን መፂኡ ክመሃር ይኽእል ነይሩ ማለት እዩ። ጉቡዝ ምስ በልና በትስ ናብቲ ቤት ትምህርቲ ካብኡ ከለና ሰጊርካ። ሰጊርና። ስለዚ እንታይ ተረዲእና ኣውቄ ሓወይ፣ መብዛሕትኡ ግዜ ሙዚቀኛታት ክራር ይስበረና እዩ ወይ ገለ ወለድና ኣቢና እዮም ዝብሉ። ናትካ ግን ኣጋጣሚ ናይ ኮተሊክ እምነት ስለ ዝነበሮም ስድራኻ፣ እታ መሳርሒት ከዓ ንናይ ኣምላኽ ተገልግሎም ስለ ዝነበረት፣ ንመዝሙር ንገለ ስለ ትጥቀሙላ፣ ብኸምኡ ናፃ ገዲፎምኻ ማለት ድዩ? እወ፣ ሕጂ እታ ኢንስትሩመንት ሲ ኣብ ቤተክርስትያን ኣላ። ኣብ ገዛና እውን ድሕሪ ኣምፂኻያስ፣ ዋላ መዝሙር ክትሃርም ትኸውን ወይ ገለ፣ ዋላ ሓንቲ ፀገም የብላን። ብፃዕዳ እያ ትኣቱ እታ። ብፃዕዳ። ብፀሊም ከምዚ ብካልእ ገዛ ሓቢእኻ ገለስ ኣይኮነትን። እወ፣ ምናልባት ክራር ነይራ ትኸውን፣ ምኸበደት ነይራ። ምኸበደት ነይራ ትኸውን። እወ፣ ግን ሕጂ ምስቲ ከምኡ ከም ኖርማል እዩ ዝውሰድ ማለት እዩ። ጊታር ሃሪምካስ። ስለዚ ናይ ሽዑኡ ተፅዕኖ ስድራ ቤት ዝገበሩልካ ኣብ ህይወትካ እንታይ ለውጢ ኣምፂልካ? ናይቲ ሽዑ ግዜ፣ ሽዑ ግደፍ ተዝብሉኻን ናፃ ዝሓደጉኻን እንታይ ፍልልይ ኣለዎ ኣውቄ ሓወይ? እዋ፣ ሓደ፣ ምሻሎ ምስ ተሸገርኩ ካብቲ ሞያሲ፣ ዋላ ድሌት ዘለዎ ሰብ ኣብ ዝኾነ ይበፅሕ እዩ፣ ግን ብጣዕሚ ተሸገርኩ ነይረ። ኢዚስ ኣይምኾነን። ምናልባት እውን ብኡ ክስታይ ኮይንካ እውን ትገድፎ ትኸውን። እወ፣ ከቢድ እዩ። መብዛሕትኦም። እወ፣ ሕጂ እቲ ሞራል ሂቦም እውን ብፍላይ ኣደይ ሽዑ ስወ ከምዚ ግበሩ ተማሃሩ ደስ ይብላ ነይሩ ከምኡ። ሕጂ ብኸምኡስ ብጣዕሚ ከመስግኖም ደሊ ምሻሎ ኩሎም ፋሚሊ። ምክንያቱ ናይ መብዛሕትኦም ኣሕዋትና ወይ መሳርሕትና ኩሎም እቶም ስነ ጥበባውያን ብሕማቕ መስገድል ከም ዝሓለፉ ኢና ንፈልጥ። ንስኻ እውን ብቐረባ ስለ ትፈልጦም። ሶ ንዓኻሲ ኣቕሊሎምልካ እዮም እቲ ጉዕዞ። ስለዚ ስድራ ቤትካ ወይ ከዓ እታ ናይ ኮተሊክ እምነት ከዓ ጠቒማ ማለት እዩ። በዚ ኣጋጣሚ ኩሎም ነመስግኖም። እወ፣ ንኩሎም መምህር ፀዊዕካዮም። ብዙሕ ሰብ ኣይጠቕሱን እዩ፣ ግን ንብዙሓት ናይ ኤርትራ ብፍላይ ኣብቲ ናትኩም ግዜ ዕድመ ንብዙሓት ኣፍርዩ ፍሳየ። እወ። ከመይ ኢኻ ትገልጾ? መን እዩ እስከ ንእሸይ ንዘክሮ ኣብ ህይወትኩም ንእሸይ ዓሸራ ስለ ዘላቶ? እወ፣ ፍሳየ ኣረጋይ ማለት እቲ መባእታዊ ናይ ሙዚቃ ትምህርቲ እሱ እዩ ሂቡና። ብኖታ ወላ ገለ ማለት ክትቅጽሎ ትኽእል ኢኻ ባዕልኻ፣ ግን እቲ መሰረታዊ ግን እሱ ሂቡና። ማለት ብዙሓት ሰባት ከማን ብኡ ዝሓለፉ እዮም መብዛሕትኦም። መብዛሕትኦም፣ ያ። እወ፣ ትምህርቲ እዩ ነይሩ፣ ናይ 2 ዓመት እዩ እቲ ትምህርቲ። ብሓንሳብ ኮይና ምስ ሓወይ እውን ኣሎ ሰሎሙን፣ ጊታር ቤዝ እውን እንዳሃርም እሱ። ያ። ከምኡ ኢሉ ገዲ ገዛትና እውን ሮቤል ሰሎሙን። ሮቤል፣ ያ። ሮቤል ሕጂ ሽዑ ምሳና ክስታይ ገይሩ፣ ጀማዕ ሰሎሙን ጀማዕ ዝበሃሉ፣ እቶም ብሓንሳእ ንኸይድ ነበርና ሽዑ ማለት እዩ። ክንመሃር ናብቲ ቤት ትምህርቲ ገለ። ሕጂ ፍሳየ ብጀካ እቲ ዝምህረካስ ወላ ዕላሉ ገለ ብዙሕ ነገር እዩ ዝስሕበካ ሕጂ። ወላ ሓፈሻዊ ፍልጠት ይነግረካ። ሙዚቃ ከዓኒ ኩሉ ዓይነት የበግሰካ ማለት እዩ። ብጣዕሚ ከዓ ንዑ ከይመስገንኩ ክሓልፍ ኣይደልን። ሙዚቀኛ ኣይነበርኩን፣ ግን ኣብቲ ከባቢ ናይ ጥበብ ስለ ዝነበርኩ ውዑይ እዩ፣ ተፃዋታይ እዩ። ንብዙሓት ምሂሩ እዩ፣ ግን ስጋ ሕጂ ንመጀመርታ ግዜ ኣብ እዝነይ ይሰማዕ ኣለኹ፣ ኣውቄ ክፅውዖ ማለት እዩ። ፍሳየ ግን ዓሸራ ገዲፉ ኣብ ሙዚቃ ናይ ኤርትራ ኣብቲ ዳሕረዋይ ግዜ ዝመፀ ሰብ እዩ። በዚ ኣጋጣሚ ንፍሳየ ኣብ ዘለዎ ሰላምን ጥዕናን ክህልዎ ተስፋ እንዳገበርና ናብ ዕላልና ንቐፅል። ኣውቄ ሓወይ፣ ኣተዓባቢኻ ካብዛ ጥዕምቲ ስድራ ቤት እንደገና ከዓ ናፃ ወይ ከዓ ፍትሓዊት ገዛ በቂልካ ዓቢኻ ኣባል ቀዳማይ ዙርያ ኮንካ። ቀዳማይ ዙር ብዙሕ ዕላል እዩ ዘሎ። ከመይ እዩ እቲ ቀዳማይ ዙር? ሳዋ ከመይ እዩ ተቐቢልኩም ናይ ሽዑኡ ማለት እዩ? ከመይ እዩ ተመክሮኻ? እዚታት እስከ ቁሩብ ትንክፍ ትንክፍ ነብሎ እሞ ናብቲ ቀንዲ ናተይ ናትካን ዕላል ክንኣቱ ኢና ሽዑ። እወ፣ ቀዳማይ ዙርያ ሕጂ መጀመርያና ስለ ዝነበረ ክብድ በለ ነይሩ። ዳርጋ ካብ ኣስመራስ ደቀምሓረ ወይ በፂሐ ነይረ እምበር፣ ከረን ከዓ ከይድ ነይረ፣ ቤተሰብ ገለ እምበር ብዙሕ እቲ ምጋሽ መጀመርያና እዩ። እሞ ናብቲ ከቢድ ተኣሽሙ። ግን በቲ ሓደ ወገን ክትሪኦ ከለኻ ከዓኒ ከምኡ ምሕላፍ ከዓኒ ተመክሮ እዩ። ተመክሮ እዩ። ከም ምሻሎ ናብ ቀጻሊ ናትካ ህይወት ሲ ተኣሽሙ ከቢድ ነገር እዩ። ግን ኣብ ኩሉ ሃገር ስለ ዝነበረ ከዓ ደሓን እዩ እቲ ናሽናል ሰርቪስ ጠቒሙ። ጠቒሙ እዩ ዝብሎ ምሻሎ። ንዓኻ። እንታይ ክብለካ ደልየ ኣውቂ ሓወይ፣ ጥዑም እኒ ዕላልካ ተምፅኦ ኸ ኣለኻ ኢኻ። ቀዳማይ ዙርያ ብመስሓቅ ኢኹም ትፍለጡ፣ ብዙሕ ጆካት ነይርኩም እዩ። ዳርጋ ኩሎም እቶም ኣብኡ ዝነበሩ ከዓኒ ናይ ሕጂ መንእሰያት ኣብቲ ኣርባዓታት ዝርከቡ ኮይኖም፣ ግን ናይ ሽዑ ኣዝዮም ንኣሹ፣ ግን ብዙሕ ጆካት ነይሩ። ንቀዳማይ ዙርያ ብምንታይ ኢኻ ትገልጾም? ብኸመይ ኢኻ ክትዝክሮም እስከ ኣብኡ ከለኻ ኣውቂ ሓወይ? ቀዳማይ ዙርያ ተዘኪርካ? ቀዳማይ ዙርያስ ሓደ እቲ መብዛሕትኡ ካብ ኣስመራ ዝኸደ እዩ ነይሩ። በቃ ኩሉ ተዋዛያይ ጆክ፣ ወላ ንገለ ከቢድ ነገራት ሲ ናብ ጆክ ቀይሩ እዩ ዝሓልፎ ነይሩ። ወላ ምሻለ ሓደ ሓደ ግዜ ሕጂ ሓንቲ ዕላል ኣላ ዳርጋ ክፈልጣ እዩ ኩሉ ሰብ። ንጎ ሲ ትስራሕ ኢኻ ወይ ዝሓመመ ኣሎ ድዩ ገለ ትበሃል ኢኻ። እዚ እቲ ኖርማል ሕማም ዝደጋገም ሲ ሽዑ እቲ መራሕ ጋንታ ዝነበረ በቃ ክስታይ ገይርዎ። ሓደ ሕጂ ካልእ ሕማም ምሂዙ ማለት እዩ። ሕጂ ንስኻ እንታይ ሓሚምካ? ኣነ ዓሶ ሒዛኒ፣ እቲ ሓደ ገለ ገለ ብል፣ እቲ ሓደ ግን ሌካ ሌካ ሓሚመ ኢልዎ። ሌካ ሌካ። ሕጂ በቃ እቲ ንሱ ኸዓ ግር ኢላቶ፣ እንታይ ሌካ፣ እንታይ ዓይነት ሕማም እያ እዚኣ? ከባድ እያ ትኸውን ኢሉ። ካልእ ኩልኻ ሕልፍ ኢልዎ። ሌካ ሌካ ዝበልካ ግን ኪድ ደቅስ ዕርፍ ኢልዎ። ያ፣ ናይ ቀዳማይ ዙር ከምቲ ዝበልካዮ መብዛሕትኦም ናፃ ሰባት እዮም። ኣነ ብኸምኡ እዮም ዝርድኡኒ። ናፃ ሰባት እዮም። ተዋዘይቲ፣ ተፃወቲ፣ ካብቶም ቀንዲ ደቂ ኣስመራ ዝበሃሉ እዮም ማለት እዩ። ንቀዳማይ ዙርያ በዚ ኣጋጣሚ እንታይ ክትብሎም ትደሊ? ካሜራ ክህበካ። ንኩሎም ሰላም ክብሎም ደሊ። እቲ ዕላሎም ገለ ኩሉ ዘይምኖ እዩ ናይ ቀዳማይ ዙርያ። ሕጂ ሰላምን ጥዕናን ኣብ ዘለኹሞ ክብሎም ይፈቱ ማለት እዩ። ንኩልኹም ኣባላት ቀዳማይ ዙርያ ኣውቂ ሓወኹም ኣባልኩም ሰላም ይብለኩም፣ ሰላምኩም ይብዛሕ ይብለኩም ኣሎ። ከምቲ እሱ ዝተመነየልኩም ከምኡ ክትህልዉ ተስፋ እናገበርኩ ናብ ኣውቂ ሓወይ ክምለስ። ኣውቂ ሓወይ ንኺድ በል። ሳዋ ከይድኩም እቲ ናይ ሳዋ ካብቲ ሙዚቃ ውፅእ ዝበለ ህይወት እዩ። ናብ ናይ ውትድርና ታዕሊም ገለ ዝነበረሉ እዩ። ብድሕሪኡ ወዲእኹም ተመሊስኩም ነስመራ። ሽዑ ከመይ ኢኻ ቀፂልካ ኣውቂ ሓወይ? እዋ፣ ሕጂ ኣብኡ ምስ ባንድ ተላልየ ማለት እዩ ኣብ ሳዋ። ኣብ ሳዋ። ኩሎም በዓል ሚኪኤለ፣ በዓል የማነ ቾምፔ፣ ነብሱ ምሓሩ፣ ኩሎም በዓል ማቴ፣ በዓል ሙሴ፣ ዛኪ፣ ብዙሓት እዮም፣ ሙሴ ዳዊት። ሕጂ ምስኦም ምስ ተላለኹ ኣብ ማትኣ እዮም ዝፃወቱ ነይሮም። ሕጂ ቅድሚኡ ከም ዝበልኩኻ ኣብ ናይ ገዛውትና ጥራይ ምስ ሮቤል ሰሎሙን ኣብ ገዛና ወይ ኣብ ገዝኡ ኮይና ንፈታትን ነርና። ድሓር ሮቤል እውን ምሳና ተማሂሩ እዩ ሙዚቃ ኣብቲ ተኣሽሙ። ካብኡ ምስ ተመለስና ሮቤል እውን ኣይከደን ነይሩ ሳዋ ሽዑ። ኣጋጣሚ ሓደ ግዜ ዘጋጠመትና ብብሽክለታ ስኢልና ኮለል ንብል ነርና ተታሒዝና 93 ገለ። ሕጂ ስራሕ ወፂኣ ከምዚ ናይ ኦፊሻል ኣብሮስ ክልቴና ፈተና ጌርና ማለት እዩ። ሕጂ ሮቤል ሓሊፉ ኣነ ተሪፈ ማለት እዩ። ኣነ ንሳዋ ከይደ እሱ እታ ስራሕ ኣትዩ። ሕጂ ወዲኤ ምስ መጻኹ ከዓ ተራኺብና። እቲ ሙዚቃ ከዓ ጽቡቕ ቀጺልዎ ጸኒሑ ኣብ በዓል ማትኣ ጀሚርና ማለት እዩ። ሓዋውስ ኢለ ነዞም ናይ ሕጂ ማትኣ ናይ ቀደም ሙዚቀኛታት ዘይኮኑስ ዲስኮ ዲስኮ 96 ገለ ማለት እዩ። ኣብኡ እዮም ዝፃወቱ ነይሮም እዞም ዝበልኩኻ ሰባት በዓል ሚኪኤለ ገለ። ምስ ተመለስና ፊሽ ዝበሃል ብጣዕሚ ዘድንቆ ጊታሪስታ ናቱ ኢና ንርኢ ነርና ቁሩብ ምሻሎ ብጣዕሚ ክኢላ እዩ። እሱ ይፃወት ነይሩ። ድሓር ምስኡ ፅቡቕ ሌላ ጌርና። ሕጂ ብዝኾነ ምክንያት ኣይቆፀሎን፣ ንስኻ ተፃወት ኢሉኒ። ካብቲ ናይ ማትኣ ስራሕ ጥራይ ማለት እዩ። ኣነ ኡ ጀሚረ ገለ በቃ መጀመርያ ዝሓደር ኳሊቲ ሲ ናይት ማለት እዩ። ከምዚ ኣማሲና ጥራይ ኢና ገዛና ንኸይድ ነርና ሽዑ። ኣነ ሰሎሙን ዝብለካ ሰላዕ ዝሓወይ ሮቤል ኣብኡ ኮፍ ኢልና ንሪኦም። ግን ሰዓት ምስ ኣኸለ ገዛና ኢና ንኸይድ። ሽዑ ምሸት ግን ሃንደበት ሚኪኤለ ንዓ ተፃወት ሎምስ ፊሽ ኣይመፀን እሞ ገለ ሚለ። ዋ ከመይ ገይረ ገዛ ከዓ ሓዲርና ይንፈልጥና ከምኡ ደገ። በዓል ሰላዕ ሮቤል ሽዑ ተፃወት በቃ ንሕና ገዛ ከምዚ ኢልና ክንነግሮም ኢና ክነመኽንየልካ ኢና ብሉኒ። ናይ ተፃዊቶም ዋ መዓስ ወጊሓ ከማን ኣይተረድኣን። በቃ እቲ ስምዒት ናይ ሙዚቃ ሲ ገለ ምሻሎ ካብዚ ጀሚረ ሽዑ ስጋብ 98 ዳሕራይ ቬኑስ ባንድ ትበሃል ጌርና። ቅድሚ ናብ ቬኑስ ባንድ ምስጋርና ዕላልካ ዋሓዚ እዩ ደስ ዝብል እዩ ኣውቂ ሓወይ። እታ ናይ መጀመርታ መድረክ ተሰቐልካያ ቅድሚ ንኣሽቱ መድረካት ተሰቒልካ ዋላ እታ ናይ ሳዋ ዝገበርኩማ ግን ኣብ ክለብ ናይ መጀመርታኻ ብማታ እያ ትኸውን ዘላ ማለት እዩ። ማታ እያ፣ እዋ። እንታይ ተሰሚዕካ ሽዑ ኣብቲ መድረክ ምስቲ ህዝቢ ከዓ ክለብ ከዓ ፊት ንፊት እዩ ጠቓቓ እዩ። ከመይ ተሰሚዕካ ኣውቂ ሓወይ? እቲ ስምዒት ሲ በቃ ከምዚ ገለ ነገር ከምዚ ኤሌክትሪክ ድዩ ዝሕዘካ ወላ ገለ ናይ ስምዒት ናይ እቲ ሙዚቃ። ካልኣይ ከዓ እቲ ሰዓታት ስጋብ ሰዓት 5 ኢኻ ትፃወት። ድይብ እንዲለስ ሰዓት 5 ዝኾነ ኮይኑ ትሰምዕ። ዳርጋ ብሓንቲ ደርፍስ ዝወግሐት ምሻል። እዎ፣ ተረዲእኒ። ብጣዕሚ ሓፂር ገለ ሕጂ እቲ ድሌት ፍሉይ ነገር ተሰሚዕኒ ማለት እዩ። ሽዑ ናይ በዓል መን ኢኻ ናይ ሽዑ እየ ዝዕለካ ናይ በዓል መን ኢኻ ትፃወቶ ነርካ ሽዑ እቲ ግዜ ሽዑ? ሽዑ የማነ ቾምፔ ከም ዝበልኩኻ ነብሱ መሓሮ። ነብሱ መሓሮ። ናቱ ዜማታት ነይሩ በዓል ደም ነቢዕ ዓይነይ ገለ ብጣዕሚ ፅቡቅ ገይሮም እዮም ሰሪሖሞ እቲ ሙዚቃ። ናቱ ነይሩ። ሄለን መለስ እውን ኣብኡ ትሰርሕ ነይራ ሽዑ። ሕጂ ብዚ ዕላል ክሕዞ ኣውቂ ሓወይ ብባንድ ይቆምኩምን ኣለኹም ኖርማል ኢኹም ተኣኪብኩም ኣብ ማትኣ ዘለኹም? ንሶም ብባንድ ነይሮም ኣነ ጥራይ ተሓዊሰ። እንታይ ትበሃል ነይራ እታ ባንድ ሽዑ? ራስ ዱሜራ ባንድ። ራስ ዱሜራ ባንድ እስኻ ብድሕሪት መፂኻ። ፍልጥቲ እያ ነይራ ሽዑ ኣብቲ ግዜ። እወ፣ እወ፣ እሶም ዝፃወቱ ነይሮም ካብ ቀዲሙ ዝነበረ ዓመታት ሲ ተፃዊቶም እዮም ሳዋ ሽዑ መብዛሕትኦም መፂኦም እምበር ኣብኡ ምስ ተላለና ሕጂ ኣብኡ ከለኹ ከዓ ምስኦም ኣብ ኣስመራ ኮንታክት ገይረ ቀፂለ ማለት እዩ። ያ መሰረት ናይ ብዙሓት ናይቶም ናትካ ዕድመ ዘለዎም ማታኣ ክለብ ምዃኑ እዩ ብዙሕ ሰብ ዝዛረብ። ኣብ ማታኣ ክለብ ካብቲ ዝነበረካ ድሕሪ ናይ ፍስሃየ ድሕሪ ናይ ሳዋ ምስ እቶም ባንድ ምስ ተራኸብካ እንታይ ዕምቀት ረኺብካ ኣሎ ነቲ ናይ ሙዚቃ? ሽዑ ብጣዕሚ እዚ ላይን ሕጂ ዘመናዊ ሙዚቃ ብፍላይ እቲ ዝነበረ ዝፃወትዎ ዚሮ ሕጂ ኣሎ ቤዝ ላይን ገለ ማለት ምስቲ ዝነበረና ንሕና ትምህርቲ ኢና እምበር እቲ ተመክሮ ምስ ሼር ምግባር ምስ ሙዚቀኛታት ቁሩብ ውሕደና ነይሩ ማለት እዩ። ምስኦም ግን እሶም ዓበይቲ ሙዚቀኛታት እዮም ማለት እንግሊሽ ዝፃወቱ ዘመናዊ ትግርኛ ወላ ጓይላ ከምዚ ኣብኡስ በቃ ከምዚ ቤት ትምህርቲ በሎ ዓቢ ናይ ሙዚቃ ተኣሽሙ ነቲ ተማሃርካዮ መባእታዊ ሲ ብተግባር። ብተግባር እሞ ሼር በይንኻ ትፃወትን ምስ ባንድ ክትከውንን ብዙሕ ነገር እዩ ዘለዎ። ከማን ተደይተጋግየ ስለ ዘይነበርኩ እቲ ግዜ ግን ጥዑም ግዜ ኢኹም ትብልዎ ንዕኡ ነቲ ግዜ እቲ ዋላ እቲ ማሕበራዊ ህይወትኩም እቲ ናይ ጀምዓ ነገር ገለ እዚታት ከመይ ኢኻ ትዝክሮ? ከም ሽዑ ስጋብ 98 ማለት እዩ፣ እዚ ተኣሽሙ ስጋዕ ዝመፅእ ከምኡ ኣይነበረን። ዋላ ሙዚቀኛ ዘይኮነስ ኩሉ ሰብ ድሕሪ ሓቲትካዮ ዝጠዓመ ግዜ ሽዑ እዩ ነይሩ። ዋላ ሓኪም ድዩ ዋላ ሙዚቀኛ ድዩ ዋላ ዝኾነ በዓል ሞያ በብናቱ ሲ ፅቡቅ ተኣሽሙ ነይሩ። ሙዚቃ ከዓ በላ ኣብኡ ኢኻ ትውዕል። በቃ ትሬኒንግ ክትገብር ገለ ክትገብር ትፃወት። ብጣዕሚ ጥዑም ግዜ እዩ ነይሩ ሽዑ። ያ፣ ብዙሓት ስለ ዝብልዎ እዮም ኣወቂ ሓወይ። ካብቶም ብዙሓት ሓደ እውን ስለ ዝኾንካ ኢኻ። ድሕሪ ሓፃር ዕረፍቲ ተመሊስና ዕላል ናብ እታ ቬኑስ ባንድ ወይ ከዓ ካብ እታ ናይ ማታ ገዛ ከመይ ኢልካ ኢኻ ሰጊርካ ናብ ቬኑስ፣ እዚ ክንዕለሉ ኢና። ክሳብ ሽዑ ሓባይብና ናብ ዝኾነ ይትበሉ። ኣውቄ ማለት ናይ ብዙሕ ሙዚቃ ናይ ሃገርና ወይ ከዓ ዓንዲ ሕቆ እዩ እንተበልኮ ምግናን ኣይኮነን። ብዙሕ ክንገልጽ ኢና። ናብ ዝኾነ ቦታ ከይተብሉ ክምለሰኩም እየ። ራሔና። ሓባይብና፣ ምስ ኣውቄ ዕሙቕ ዝበለ ዕላል እዩ ክቕጽል፣ ክንምለስ ኢና። ኣውቄ ሓወይ፣ ኣበይ ኣቋሪጽናያ ነርና? ድሕሪ እዚ ኩሉ ናይ ሳዋን ናይ ማታኣ ምስ ኣዕለልና፣ ኣብ ማታኣ ጽቡቅ ግዜ ከም ዘሕለፍካን ንዓኻ እውን ሓደ መቃይሮ ከም ዝኾነካን ክትነግረኒ ጸኒሕካ። ኣብቲ ማታኣ ድሕሪኡ ናበይ ኢኻ ኸድካ ኣውቄ? ሕጂ ነዊሕ እንዲኻ ኸድካ ኣውቄ ሓወይ፣ ኣነ ስለ ዝፈልጠካ ግን ነቲ ተዓዛባይ ክንገልጸሉ ማለት እየ። ካብ ማታኣ ናበይ ኢኹም ከድኩም ኣውቄ ሓወይ? ካብ ማታኣ ሽዑ ቬኑስ ባንድ ትበሃል ነይራ። በዓል ዘካርያስ፣ ኢድሪሳይ፣ ኣሪፍ፣ ሉቃስ፣ ገለ ገለ ዘዳለውዋ፣ ግርማይ ጥዩስ ዘዳለወ ባንድ ነይራ። እዚ ከም ጊታሪስት ሽዑ ናብኦም ኣቑሑት ገዚኦም ዳርጋ ሼር ኮይኖም እዮም ክስታይ ገይሮም፣ ብዙሕ እንዳገይሹ ገለ መለ እዮም ንብረት ኣጥርዮም። ሕጂ ናብኦም ክኣቱ ዕድመ ክስታይ ገይሮምለይ ሼር ኣትየ ማለት እዩ። ምስኦም ዝተወሰነ ከፊለስ ናትና ኮይኑ። ሕጂ በቑሑት ናትና ንገይሽ ገለ ንገብር፣ መብዛሕትኡ ግን ዳዓይባ ኢና ንሰርሕ ነርና ሽዑ። ዓመና ሽዑ ከማን ቲጄ እዩ ዘሎ ናይዛ ናይዚኣ ሕጂ ዘሎ ዋና ናይ እንዳ ዓይባ እዩ ነይሩ። እንዳ ዓይባ እዩ እሱ ቲጄ የስርሐኩም። ዘስራሕና ነይሩ። ባዕሉ እቲ ናይ ዲጄ ገለ ኩሉ ስታይ እንዳገበረ ማለት እዩ። ሕጂ ጽቡቕ ካብኡ ንሰርሕ ነርና ማለት እዩ። መርዓታት ገለ ከም ዝበልኩኻስ ብዙሕ ስራሕ ነይሩ ሽዑ። ካሴት እውን ሽዑ ናይ ካሕሳይ ሃይለ ንመጀመርያ ግዜ ኣድማስ ስቱድዮ ኣብ ገዛውትና እዩ ነይሩ። ገጀረት ኣብኡ ብምሉእ ኢንስትሩመንት ላይፍ ድራም ዘለዎ ቤዝ ኩሉ ጌርና ጌርናዮ። ከምቲ ዝድለይ ተሰማዐትን ቁሩብ ግን ሽዑ ሓድሽ ነገር እዩ። ብኡስ ጽቡቕ መስመር። ተበግሶ እዩ ነይርዎ። ከም ስጋብ ሰዓት 98 ኢና ሕጂ ታሽሙ ንገብር ንዕልል ዘለና። ንምንታይ ድኣ ኣውቂ ሓወይ ንዓኻ ቀሊል እዩ፣ ኣነ ግን ስለ ዝፈልጠካ ማለት እዩ፣ ወይ ከዓ እቲ ዘበርከትካዮ ንናይ ኤርትራ ሙዚቃ ገጅፍ ስለ ዝኾነ እዩ። ነቲ ዘሎ ወይ ከዓ ነቲ ዝሰምዓናኻ ክንሕልፈሉ ስለ ዝደለኹ እየ ክንትንትኖ። ሕጂ ቅድሚ ናይ ካሕሳይ ሃይለ ካሴት ኣብ ቬኑስ ባንድ ከለኹም ከመይ ነይሩ ኣሰራርሓኹም? ሽዑ ዝነበረ ሙዚቀኛ ብባንድ ተጠርኒፍካ ብግሩፕ እዩ ዝሰርሕ ነይሩ። እዚ ናይ ሕጂ ከዓ ብተናጸል ናትኩም ሓንጎል ከዓ ብግሩፕ ከመይ እዩ እስከ ሓቢቢ ከመይ ነይሩ እቲ ቬኑስ ባንድ? እንታይ ተዘክሮ ኣለካ? ሕጂ ብባንድ ክትሰርሖ ከለኻ ኩሉ ግዜ ብሓንሳእ ኢኻ ትሰርሕ። ከምዚ ሓደ ካባኻ ምስ ካልእ ወይ ገለ ይሰርሕን እዩ። ሕጊ ነይርኩም? እዎ፣ ሕጊ ነይርና እዩ። ደረፋይ ወላ ካብ ካልእ ቦታ ወላ ካብ ዓበይቲ ደረፍቲ ወላ ካብ መገሻ መፂኦም ምሳና ዝፃወቱ ማለት እዮም። ብምሉእ መዓልቲ ሂብካ ኢኻ ተፅንዖ ኢኻ ትደርፊ። ይፅናዕ እዩ ትደርፊ ብልክዕ እዩ በቃ ኢኻ ትፃወቶ። ደስ ኢልካ ኢኻ ትፃወቶ። ምሽ ድሕሪ ተቐያይርካ ግን ምውሃድ ይጎድል። የለን። ሕጂ እቲ ምውሃድ እዩ ቀንዲ ነይሩ። ናይ ዝኾነ ደርፊ ኣምፂኻ ወላ ሓድሽ ነገር ተወፂኡ ተፅንዖ። ኣጋጣሚ ድሕሪ መፂኡ ደረፋይ ከዓ ሬዲ ኢኻ ኩሉ ግዜ ማለት ኩሉ ሻዕ እዩ። ናይ ሽዑ ህቡባት ደረፍቲ መን እዮም ነይሮም ምሳኹም ዝፃወቱ ምስ ቬኑስ ባንድ? ምስ ቬኑስ ባንድ ካሕሳይ ሃይለ ነይሩ። ግርማይ ጥዩስ እውን ግርማይ ጥዩስ ጽቡቕ ነይሩ፣ ግዜ ነይሩ። ሳልቫቶረ ነይሩ። ሳልቫቶረ፣ ያ። ጥልያን፣ ትግርኛ፣ ዓረብ። ዘመናዊ ዓረብ ብዙሕ ክስታይ ዝደርፍ ነበረ። እዚኦም እቶም ምሳና ከም ቀወምቲ ዝነበሩ እዮም። ካልእ ከዓኒ ዝተፈላለዩ እውን መፂኦም ምሳና ዝፃወቱ እዮም ማለት እዩ። ከመይ ኢንቴክት ከመይ ትረኽቡ ነይርኩም? ኣታዊ ሽዑ ጽቡቕ ዶ ነይሩ? ኣብታ ቬኑስ ባንድ ከለኻ ማለት? ቬኑስ ባንድ ሕጂ መርዓ ከምዚ ቀዳምን ሰንበትን ትሕዝ ኢኻ መርዓ። ሕጂ መብዛሕትኡ እቲ ቀዳም ምስቲ ናይት ቁሩብ ጋጨወና ተኣሽሙ ንገብሮ ኢና፣ ግን ሰንበት ወይ ቀትርን ምሸትን ክልተ ግዜ ወይ ሰዓታት ድሕር ክስታይ ኣለዎ እውን ቀዳም ተፃዊትካስ ቀልጢፍካ ናብ ናይት ትኸይድ። ዳርጋ ቢዚ ነይሩ ቀዳም ሰንበት። ግዜ እቲ ገንዘብ ከዓ ጽቡቕ እቲ ገንዘብ ከዓ ብኡ መጠን ነይሩ። ነይሩ። ሕጂ ዕግበት ከዓ ዝያዳ ማለት እዩ። ዝያዳ፣ ሙዚቃ ከዓ እሱ ነይሩ። ናይ ሽዑ ግዜ ዝነበርኩም ናይ ጥበብ ሰባት እቲ ቀንዲ ዕላማ ናትኩም እቲ ጥበብ እምበር እቲ ገንዘብ ኣይነበረን። እወ፣ እቲ ሙዚቃ እዩ በቃ እቲ ኢንተረስት ዝነበረ መብዛሕትኡ ግዜ። ኦኬ፣ ስለዚ ኣውቄ ኣብቲ ግዜ እቲ ሽዑ ንሽዑን እዩ ኣውቄ ኣእዳውካ ክፍቶ ጀሚሩ። ከምኡ እዮም ዝብሉኻ እቶም ምሳኻ ዝሰርሑ። ኣእዳው ናይ ኣውቄ ክጥዕም መዓት እዩ ገለ እዮም ዝብሉ። ከመይ፣ እንታይ እዋንካ ኢኻ ኣቲኻዮ? እንታይ እዋንካ ተመላሊኽካ? እንታይ እዋንካ ተወሃሂድካ ምስቶም ሽዕኡ ዝለዓለ ተፈላጥነት ዝነበሮም ባንዲ ይኹኑ ዋላ ሙዚቀኛታት ማለት እዩ ኣውቄ? መጀመርያ እቲ ድሌት እዩ፣ እቲ ምጽናዕ ድሌት እንድዩ። ካልኣይ ካብቶም ቅድሜና ዝነበሩ ከዓ ከምዚ እቲ ኮኔክሽንስ ሕጂ ምስ በዓል ፊሽ፣ በዓል ፊሽ ክፃወቱ ከለዉ ገለ፣ ኣነ ከዓ ምስቶም ጊታር ዝሃርሙስ ከምዚ ጥቡቕ ተኣሽሙ ነይርኒ። ዕርክነት። ወላ እቲ ምንኣሰይ ወላ ተኮይኖም ከምኡ እዩ ዝቐርቦ ምሻል። ወላ ካባኻ ዝንእሽ ክምህረካ እውን ይኽእል እዩ። ሕጂ እቲ ኮኔክሽን ምስኦም ጽቡቕ ምህላው ትመሃር ማለት እዩ። ኩሉ ግዜ ሲ ትምህርቲ እዩ። ናይ ሙዚቃስ ኣይውዳእን እዩ። ሕጂ ገና ንሕና፣ ኣነ ሕጂ ጊታሪስታ በጺሐ ኢለ ኣኽቢርኩምኒ ደኣ እምበር ገና እዩ እየ ዝብሎ ነው። እቲ ናተይ ክእለት ሲ ከምዚ ግዜ ነዊሕ ጌርና ኣብቲ ሙዚቃ ንኸውን እምበር ከምቲ ዝድለ ኣነ በጺሐ ኢለ ኣይግምግማን ነብሰይ። ትሑት ስለ ዝኾንካ እዩ። ስለ ዘለኹ እየ። ትሑት ስለ ዝኾንካ እዩ። ኣነ ኣብቲ ዓውዲ ናይ ሙዚቃ የለኹን፣ ርሑቕ እየ ካብኡ። ግን እቶም ሰባት ኣብኡ ዝነጥፉ ግን ንዓኻ ብኣዝዩ ብፍሉይ ነገር እዮም ዝገልጹኻ፣ ዓቕምኻ ማለት እዩ። ግን ትሕትና ስለ ዘለካ እዩ ሓቢቢ። ዋው፣ ግን ከምቲ ዝበልካዮ ሙዚቃ ዕምቀት ኣለዎ፣ ትምህርቲ እውን ኣይውዳእን እዩ፣ ርሑቕ ስለ ዝኾነ ናይ ርሑቕ ራእይ ስለ ዘለካ ኢኻ ከምኡ ትብል ኣለኻ። እስከ ንኺድ ኣውቄ ሓወይ፣ ብድሕሪኡ ከመይ እዩ ተሰጋጊሩ ማለት እዩ? ካብታ ቬኑስ ባንድ ከመይ ቀጺላ? እንታይ እንታይ ኣፍሪኹም ብጀካ ናይ ካሕሳይ ሃይለ ደርፍታት እያ? ሕጂ ወላ ቅድሚኡ ናይ ተፃወት ናይ ካሴታት ማለት እዩ፣ ናይ ካሕሳይ ሃይለ፣ ናይ ሄለን መለስ እውን ነይራ፣ ናይ ተበርህ ዝደገመታ። ኣብ ሰለስተ ጓይላ ከዓ ተፃዊተ ሽዑ ማለት እዩ። ኣብታ እታ ካሴት እሞ ፅቡቕ ኣምፀለይ። ውዕውዕቲ ካሴት ዝነበረትላ። እወ፣ እዛ ናይ ተበርህ ሙክታር ሳልሕ ገለ ነይሩ ዶ ኣብታ እታ ካሴት? ሙክታር ሳልሕ። ዝነበረላ እያ እታ ካሴት ናይ ተበርህ ተስፉ። ናይ ዝደገመታ። ዝደገመታ። ብጣዕሚ ፅቡቕ ረቃቕ ሙዚቃ። ኣብኡ እንታይ ናትካ ተሳትፎ እንታይ እዩ ነይሩ? እስከ ንገረና ኣውቄ ሓወይ። ካብዚ ክንጅምር ሕጂ። ተሳትፎ ወዲኦማ እዮም ነይሮም። ኣብተን ጓይላ ግን ምስ ኢሳቅ ስቱድዮ ተራኺብና ሽዑ፣ እዘን ጓይላስ ከምዚ ከምዚ ንስኻ ስርሓየን ኢልኒ ማለት እዩ። ሰለስተ ጓይላ ካብአን ተመሪፅካ ኢኻ ኣቲኻ። እሰን ኣነ ተፃዊተየን ማለት እዩ። እተን ጓይላ ጥዕምቲ ሙዚቃ። ኦልሬዲ ግን ሽዑ ክተት ኮይኑ ገለ እዩ ነይሩ። ኣብቲ ግዜ እቲ። ዳርጋ 99 ኣቢሉ፣ 1999 ኣብኡታት እዩ ነይሩ። እዚታት ሰሪሕና ማለት እዩ። መብዛሕትኡ ላይፍ እዩ ነይሩ እቲ ፀወታታት። ኣብኣ ከላ ናይ በረኸት እውን ሽዑ ዝመፀሉ፣ ካብ ድሕሪ ቀዳማይ ወራር እዩ ከማን እዚ መፅየ ነይረ ብዕረፍቲ ገለ። ካብ ባድመ ትብል ካሴት ከዓ ሽዑ ከዓ ተፃዊትካ። እዋ፣ ኣውቄ ኣብ ብዙሕ እንዲኻ ተፃዊትካ፣ ኩሎም ክንዝክሮም ኢና ሓቢቢ። ኣብዛ ናይ ሄለን መለስ ዓብዪ እጃም ኢኻ ኣበርኪትካ። እታ ካሴት እውን ናይ ተበርህ ተስፉነይ ኣብ ናይ ኤርትራ ሙዚቃ ዓቢ ዋጋ ዝኸፈለት እያ። ነብሳ ይምሓራ በዚ ኣጋጣሚ። ድሕሪኡ ክተት ኮይኑ ከቲትካ ማለት እዩ። ናብ ሙዚቃ ዲኻ ከቲትካ ወይስ ናብ ካልእ ኣሃዱታት ኢኻ ተወዚዕካ? ናብ ሓይልታት እምበር። ኣብ ሓይልታት ኢኻ። እንዳ 12 ነይረ ሽዑ ማለት እዩ። ሽዑ ከምኡ ስጋብ እቲ ዝውዳእ ናይ ሳልሳይ ወራር ኣብኡ ነይረ ማለት እዩ። ብድሕሪኡ ናይ 2001 ናይ ስርሒት ዞባ ኣርባዕተ በቢ ስርሒታት ናይ ባህሊ ክስታይ ክኸውን ከሎ ናብኡ ከዓ ተሳሒብና መፂና ማለት እዩ ምስቶም ካልኦት ሙዚቀኛታት። ብትኽክል። ግን ኣነ እንታይ ይዝክር፣ ኣብተን ሰለስተ ወራር ዝሓለፈለን ካብ 98 ጀሚሩ ክሳብ 2001 ዝነበረሉ እቲ ውፅእ እንዳበልካ ብዙሓት ካሴታት ትፃወት ነርካ ዶ ኣውቄ ሓወይ? እንዳመፃኻ እንዳኸድካ? እወ፣ ሓንቲ ናይ በረኸት፣ ናይ ጣዕመ እውን ኣብ ገለ ሓንቲ ደርፊ ድያ ገለ፣ ናይ በዓል ኢሰገ ከዓ እዛ ቀጭኔ ትብል ዘላ እታ ካሴት። እዚ ግን ቅድሚ 96 ገለ ኣቢሉ እዩ እዚ። ተፃዊቱ። ዓርክና ወዲ ካሳ፣ ተወልደ ካሳ ከዓ ካሴት። ተወልደ ካሳ እያ፣ ጀርመን ኣሎ ሕጂ። እታ ካሴት ናቱ እያ። እወ፣ ኣብዚ ድሕሪኡ ከዓኒ ናይ በዓል ሽላን ከዓ እቲ ድሕሪ ስርሒት እዩ። ድሕሪ ስርሒት እዩ እሱ። ኣውቄ ሓወይ፣ ፅቡቕ ኢኻ ተዕልለን ዘለኻ፣ መሳጢ ዛንታ እዩ። እስከ እቲ ስርሒት ኣርባዕተ ትምኩሕላ ስርሒት እያ፣ ካብተን ዘለዋ ዝነበራ ጉጅለታት ናይ ስርሒት ጉጅለ ባህሊ ሓንቲ ናትኩም እያ፣ ሓያላት ስለ ዝነበርኩም እያ። ከመይ እዩ እቲ ምጥርናፍኩም? ከመይ ኢኹም ተጠርኒፍኩም? እንታይ ኢኹም ከ ትነጥፉ ነርኩም ሽዑ ኣብኡ? እወ፣ እቲ ባህልታት ከምዚ ውድድር ናይ ግንባራት ገለ እዩ ነይሩ። ምስ ተኣከብና ሕጂ ናይ ድራማ፣ ናይ ጉጅለ ሙዚቃ፣ ናይ ትልሂት ዓቢ ጉጅለ እዩ ማለት እዩ። ሕጂ መብዛሕትኡ ኣብቲ ናይ ሙዚቃ ዝጸናሕናስ ኣነን ሃይለ ቅጫና ነርና። ምስ በዓል ኣቤል ካልኦት እውን ድሒሮም ዝመፁ በዓል ስዒድ ኩሎም እቶም ንኣሽቱ ሙዚቀኛታት ስዒቦምና። ንሕና መጀመርያ ግን እቲ ዝነበረ ሙዚቃ ባዕልና እንዳዋሃድና ንሰርሖ ነርና ማለት እዩ። ምስ ሃይለ ቅጫ ኮይና ማለት እዩ። ደረፍቲ ከዓ ሽዑ በዓል ሽላን ቃልኣብ ደበሳይ እሶም ከዓ ጌርናስ ከምዚ ሓደ ዓቢ ጉጅለ ንሰርሕ ነርና። ኣብ ፌስቲቫላት ድዩ ኣብቲ ግንባር ዝነበረ ዑደት ዳርጋ ሙሉእ መዓልትስ ትሬኒን ናይ ተኣሽሙ ኢኻ ትሰርሕ ማለት እዩ። እቲ ዝነበረ ሙዚቃታት ሽዑ። ያ ሕጂ ካብ ናይ ባንድ ህይወት ናብ ናይ ባንድ ህይወት ኢኻ ሰጊርካ ከለኻ። እወ ድሕሪ እቲ ዝነበረ ሕጂ እቲ ስርሒት ቅድሚ እታ ካሴት ምስራሕኩም ኣብ ዝተፈላለየ እዋናት ነስመራ እንዳመጻኹም ኣብቲ ናይ ፌስቲቫል በሎ ናይ 24 ጉንበት ትሳተፉ ነይርኩም ኢኹም። ናይ በዓል ዳዊት ሽላን ድሕሪ ዳዊት ሽላንን ቃልኣብን ሲ እስኻቶም ምሳኻ ዝነበሩን ኣለኹም። ሽዑ እንታይ ተዘክሮ ኣለካ ኣብዚ ስርሒት እዚ? እንታይ ኢኹም ኣሕሊፍኩም እስከ ኣለና ኣውቂ ሓወይ? እወ ሽዑ ኤኒወይ ከምቲ ናይ ባንድ ህይወት እዩ እቲ ስራሕ ሲ ሙዚቃ ኩሉ ሕደ እዩ። ግዜ ሂብካ ናይ ከምኡ ኢኻ ትሰርሓሉ። ናይ ድራማታት እቶም ናይ ድራማ ምሳና ስለ ዘለዉ ናቶም ብዙሕ ነገር ይሓሊፍ ሽዑ። ከም በዓል ፍቕረ ዝበሃል ነይሩ ሕጂ ጊታሪስት ሓዊ ካሌብ። ሕጂ እሱ ከዓ ከምዚ መስሓቅ ክስታያት ነይርዎ ሓደ ግዜ ምሻሎ ናብ ድራማ ኣስሪሖሞስ ግን ከምዚ ዘረባ ክስታይ ዘይብላ እዮም ፓርቲ ሂቦሞ ነይሮም። ዲያሎግ ዘይብላ። እወ ሕጂ ክንሓጥብ ክዳውንቲ ኢልና ከይድና ሲ ካብተን ጆኪን እዚ ሕጂ እንታይ ገብር እሱ ትሬን ኣለ ንኸይድ ኢሉ ይብል። ረዚ ከዓ ዝበሃል ዓርክና ኣሎ። ናትካ እንታይ ትሬን ናይ ትም ዲናትካ ዘረባ ዘይብሉ። ንዓስ ኢልካ ክዳንካ ሓፀብ። ሕፀብ ገለ። ሕጂ እንዳስሓቅካ እዩ እቲ ህይወት ነይሩ። ድሓር ዳርጋ ኩላትኩም እውን ኣብታ ዓዲ ከለኹም ኣብ ኣስመራ ከለኹም እውን ትፋለጡ ገለ ኢኹም ነይርኩም። እሱ እውን ሓጋዚ እዩ ማለት እዩ። እወ ከምኡ ከዓ እቲ ካልኦት ብሄራት እውን ኣለዉ። ናይ ኩናማ፣ ትግረ፣ ሳሆ ኩሉ ዓይነት ዝሓቆፈ እዩ ሕጂ እቲ ተኣሽሙ ነይሩ። ጉጅለ ባህሊ። ምክንያቱም ሙዚቃ ከዓ ሕጂ ክሰርሕ ከመይ ፍልልይ ትቢታት በበይኑ። ከመይ ዘንዓኻ እንታይ ፍልልይ ኣለዎ ሕጂ? እቲ ከምኡ ዓይነት ቢት ሕጂ ኣነ ከምኡ ዘመናዊ ማለት እዩ፣ ዘመናዊ ሙዚቃ እዩ። እቲ ጓይላ ሕጂ ከም ባህሊ እንድዩ፣ እቲ ካልእ ቢት ከዓ ከም ዘመናዊ ከም ሬገ ዓይነት ገለ ስለ ዝኾነ ዝስሕበና ከዓ እሱ ናብቲ ጂሮ ከነውፃሉ እዚኣ ላይን ገለ። ሕጂ ናቱ ፅቡቅ ኣውቂ ሓወይ። ንመጀመርታ ግዜ ምስ ከድካ ኢኻ ድሕሪ እቲ ናይ በዓል ማታ ቬኑስ ባንድ ሲ ምስ በዓል ናይ ሕዳርብ ቋንቋ በሎም ናይ ሳሆ ዜማታት በሎም ምስኦም ትሌላ ዝያዳ እንታይ ፍልልይ ኣለዎ? እንታይ ርዝነት ኣለዎ? ወይ ከመይ ንዓኻ መስጠካ እሱታት ኣብተን ጉጅለ ባህሊ ከለኻ ዘሕለፍካዮ? ሕጂ እቲ ኣዘያይማ ናይ ትግራይ ሕጂ ገለ ዓይነት ኣሎ ቆላፂታት እቲ ዜማ ምሽ ኣሎ ንባዕሉ ገለ ናይ ሕዳርብ ከምኡ ኣብ ሳሆ ገለ ኣሎ ከምዚ ድምስጠካ ነገር። ሕጂ ንዕኡ ምስ ሙዚቃ ክስነ ከሎ ከዓኒ ገለ ምውሃድ ዝፈጥረልካ ነው። ዋላ ንዕኦም ደስ ብሎም። ሕጂ ከምዚ ብክራር ጥራይ ጌርካ ባህላዊ ክትገብርን ኢንስትሩሜንት ገለን ምሻሎ ዘለዎ ፍልልይ ከምኡ ዓይነት ሕዳርብ ቢት ኣሎ ገለ። ሕጂ እዚታት የህብትሞ ማለት እዩ ነቲ ሙዚቃ። ብኩሉ ዓይነት ቢት ኣሎ ማለት እዩ። እቲ ህርመት ወላ ነቲ ሰብ ኣብ ዝኾነ ዑደት ትገብረሉ ሕጂ ፍሉይ ታሽሙስ ተቕርብ ኣለኻ ማለት እዩ። ፍሉይ ተመክሮ እዩ ንዓኻ ምስቶም ሓደሽቲ ሙዚቃታት። እዚ ከምዚ ኢሉ እንከሎ ኣብቲ ጉጅለ ባህሊ ከለኹም ሓንቲ ካሴት ሰሪሕኩም ነርኩም። ካሴት እዛ በታ ናይ ጉጅለ ባህሊ ከመይ እያ ተሰሪሓ እስከ? ከመይ ኢኻ ትዝክራ? ናትካ እጃም እንታይ ነይሩ? ከመይ ከመይ ነይሩ እስከ? ኣስመራ መፂኹም ዝክሮ ስቱድዮ ክትኣትዉ ገለ ከመይ እያ ነይራ ሽዑ? ከመይ ኢኹም ነርኩም? ሕጂ ዜማታት ተሰሪሑ ምስ መፀ ናይ ሽላን ኣሎ፣ ናይ ቃልኣብ፣ ናይ ደበሳይ። ሕጂ ንሕና ሽዑ እቲ ሙዚቃ ኢና ክስታይ ንገብሮ። ኢንትሮ መእተዊ ብሪጅ ገለገለ ኩሉ ምሻሎ። ሕጂ መብዛሕትኡ እቲ ሙዚቃ ከማን እቲ ሙዚቀኛ ዝሰርሖ ሕጂ ብዙሕ ኣይትዛረቡልን ኢኻ። ኣነ ሕጂ ከመስግነኩም ዘለና ሓደ ደራፋይ ኣምፂኻ ናቱ ወይ እሱ ክገልፆ ተዘይክኢሉ ሕጂ እቲ ሙዚቀኛ ዝሰርሖ ነገር ኣይረአን እዩ። ሕጂ ሽዑ እምበር ኮፍ ኢልካስ ብዙሕ ግዜ ኢኻ ተጥፍኣሉ። ጂሮታት ክትገብር ገለ ነታ ደርፍስ በቃ ዜማ ጥራይ ዝነበረት ኩሉ ነገራት ስጋኣ ኩሉ ክሳብ ዝገበርና ትነድቅዎ ኢኹም። ሙዚቃስ ምሻሎ ቀሊል ስራሕ ኣይኮነን። ኣለዎ ግዜ ዝወስዶ ገለ። ብኡ መጠን ከዓኒ ጽቡቕ ስለ ዘዋሃድናዮ ከም ካሴት ከዓ ጽቡቕ ተሰሚዓ። ተሰሚዓ ብጣዕሚ። ሕጂ ነዚ ተዓዛቢና፣ ንሕና ከም ተለምዶ ወላ ኣነ ስቕ ኢልና ኢና ጊታር ንብለን፣ ተን ጊታር። ሕጂ ኣየነይተን ጊታር ኢኻ ንስኻ ትጻወት? እንደገና ከዓኒ እቲ ደራፋይ ኣምጺኡ ሲ ንዓኻ ክበካ ከሎ እታ ዜማ እንታይ ግበረለይ እዩ ዝብለካ? ከመይ እዩ ማሲ እንታይ ግበረ ጊታር ተጻወተለይ፣ ግን ሽዑ እቲ ናትካ ተሳትፎ እየ ክፈልጦ ደልየ። ሓይቢ ተዓዛባይ ክርኢ ከሎ ክፈልጦ ደልየ። ሕጂ ድሕሪ ናባይ ጥራይ ክስታይ ከምዚ ዜማ ጥራይ ሒዙ ተመጺኡ፣ ከተዋህድ ኣለካ ማለት፣ እታ ዜማ ሲ ክንደይ ፓርቲ እያ? ክልተ ድያ ሰለስተ? ሽዑ መእተዊ ክትገብረላ ኢኻ። ላይን እሱ እንዳደረፈ ምስኡ መዐጀብታ ኮርድስ ንብሎ፣ ቤዝ ላይናት ኣሎ። ከምዚ ተዋህዶ ንዑ ማለት እዩ። እዚ እስኻ ኢኻ ትሰርሖ? ኣነ ሕጂ ከምኡ ይገብር ነይረ ማለት እዩ። የዋህዶ ንፓርቲ ወላ ንኦርጋኒስት እዚኣ ፓርቲ እዚኣ ንስኻ ከምዚኣ ግበራ ገለ ገለ ኢልካ ትብሎ እያ። ወይ ከዓ ቲም ወርክ ከዓ ብሓንሳእ ከዓ ብሓንሳእ። እዚኣ ከምዚኣ ግበራ ተባሂልካ ከዓ ምስ ሙዚቀኛ ከዓ ትሰርሕ። ኩላ ኣሬንጅ ትገብረሉ ማለት እዩ። ኣበይ ኣበይ ክኣቱ ኣለዎ ደራፋይ። እንታይ ክገብር ኣለዎ? እዋ፣ ድሕሪ እዚኣ እታ መጀመርያ ዜማ መሰጋገሪ እዚኣ ገለ ገለ ኢልካ ተጣጥሓሉ ማለት እዩ። ኩሉ ነገር መፅዩ፣ ድምፃዊ ከዓ ይደርፍ ይደርፋ ማለት እዩ። እንታይ ደልየ ንገረኒ፣ እታ ናትካ ሽማ እንታይ እያ ሽማ? እታ ናተይ ትፃወተላ ክንደይ እያ ስልካ? እያ፣ እዋ። ሕጂ ሰብ ክፈልጥ ምእንታን ክመሃር ካባይ ጀሚርካ ማለት እያ። ኦኬ። እዋ። ሊድ ጊታር እያ ትበሃል። ሊድ ጊታር ሕጂ ሽዱሽተ ስልኪ ዘለዋ። ኣብ ረጒድን ዋላ እቲ ቀጢን ድምፅታት ክትወፅእ ትኽእል፣ ዋላ ኮርድ ትፃወት ትኽእል ማለት እዩ። ካብቲ ሓንቲ ቤዝ፣ እታ ሓንቲ ጊታር ቤዝ ጊታር እያ። እሳ ረጒድ ቤዝ ማለት እዩ፣ ከም ሽማ። ቤዝ ከም ሽማ እያ። እዋ፣ እቲ ቤዝ ዝያዳ ሃይለ ቅጫ ክገልፀልካ እዩ። እታ ሊድ ግን ሜሎድን ኮርድስን ጌርካ ክትፃወተላ ትኽእል። ወላ በይንኻ ከማን ትፃወተላ። እታ ሽም ክትገብረላ ትኽእል። ምሳኻ እያ ዓብያ እሳ። እዎ፣ ዳርጋ። እዎ፣ ምሳኻ እያ ዓብያ ካብ ንእስነትካ። ፅቡቕ፣ እዚኣ ነታ ካብቲ ናይ ስርሒት ዞባ ኣርባዕተ እንከለኻ ዝሰራሕኩማ ካሴት ኢና ክንገልፅ ፀኒሕና። ግን ኣብቲ ሰራዊት ዘይነበሩ፣ ኣብ ኣስመራ ዝነበሩ ደረፍቲ እንዳመፃኻ ከም ትሰርሐሎም ነበርካ ፈልጥ እየ። እስከ ንዘክር ናይ በዓል መን ኣብቲ ግዜ እቲ ልክዕ ምስዛ ካሴት ዝተሰርሐ ንፅል ይኹን ብካሴት በዓል መን ናይ መን ሰሪሕካ ሽዑ እንዳዘከርካ? ንኣብነት ዓንተ ወይ ረሲዕናዮ፣ ወዲ ትካቦ ምሳኹም ነይሩ እዩ። ከዘክረካ ኢለ ዳዊት ሽላን ገለ ነዚኣቶም ዝሰራሕካዮ እስከ ኣየነይቲ ደርፊ እንዳጠቃቀስና እስከ ንኺድ ሓቢቢ። እዋ፣ ናይ ወዲ ትካቦ እውን ሽዑ ዝሰርሓ ነይሩ። ኣብ ሓንቲ ደርፊ ከምዚ ኮርድስ፣ ከምዚ ናይ ሬጋ ዓይነት ኣርእስታ እታ ደርፊ ረሲዐ ኣለኹ እምበር፣ ሳተፍ ሰሪሐ ነይረ ማለት እዩ። ከምዚ እንዳመጻኻ እንዳኸድካ እዩ ማለት፣ ክንደይ ግዜ ኢኻ ዝጸንሕ ኣብ ኣስመራ? ኣይትፈልጥን ኢኻ። እዎ፣ ሕጂ እንዳመጻኻ እንዳኸድካስ ኣሎ ከምኡታት ዝሰራሕናዮ። ዝሰራሕካዮ ብዙሕ እዩ። ያ፣ ብምሉኦም ደረፍቲ ኣውቂ እዮም ዝብሉ። እዚ ትፈልጦ ኢኻ ሓቢቢ፣ ትሑት ስለ ዝኾንካ እምበር። ኣነ ሕጂ ንባዕለይ ሲ ኣይተኽብደልና። ከኽብደልካ ኢለ ኣይኮንኩን ኣውቂ ሓወይ። ኣነ ምስ ናይ ደርፊ ሰራሕተኛ ኣይኮንኩን፣ ግን ኣብቲ ዙርያ ስለ ዘለኹ ኩሎም ንዓኻ ክጽውዑኻ እየ ዝፈልጥ። ኣነ ብጣዕሚ እዮም ዝፈትዉኻ፣ ብሕውነት እውን ትሑት ኢኻ፣ ፈቃር ኢኻ፣ ዓርኪ ኢኻ ስለ ዝፈልጦ እየ ማለት እዩ። ኣብ ብዙሕ ከኣ ተሳቲፍካ ኢኻ ኣብቲ ሽዑ ዝነበረ ግዜያት ማለት እዩ፣ ክሳብ እዚ ሕጂ እዋን ማለት እዩ። ሶ እስከ ኣብቲ ስርሒት ንክንደይ ዓመታት ኢኹም ጌርኩም? ኣብቲ እንዳመጻኻ ኣስመራ ስቱድዮ ትኣትውዎ ነበርኩም? ከመይ ከመይ እዚታት ከኣ እስከ ኣዕልለና ሓቢቢ። እወ፣ ኣብ ስርሒት ስጋብ 2007 እዩ ነይረ ኣነ። እንዳመጻና እንዳኸድና ከምዚ ስለ ዝሓጽረካ እቲ ግዜ ከኣ ኣብቲ ካሴታት ገለገለ ኢኻ ተጻዊትካ ትኸይድ እምበር ናይ ትጻወት ዝኾነ ሾው ኣሎ፣ ፒያኖ ባራት ኣሎ። ገለ መብዛሕትኡ ከምኡ እዩ ነይሩ ሽዑ፣ ካብ ድሕሪ 2000 እንዳመጻኻ እንዳኸድካ ስለ ዝነበረ ማለት እዩ። ናትኩም ከኣ ቁሩብ እታ ስርሒት፣ እታ ናትኩም ስርሒት ከኣ ብዓሰብ ከም ዝነበረት እየ ዝዝክሮ። እወ፣ ምስ ራሕቂ ገለ ርኢኻ። ርሒቕኩም ኢኹም ነይርኩም፣ ትጠፍኡና ነይርኩም፣ ትመጹ ነይርኩም። ሓንሳብ ደቀ ምሓረ ተቐይርና ደቀ ምሓረ፣ ቁሩብ እሱ እቲ መጨረሽታ እዩ። ወይ ከኣኒ ፌስቲቫል ወይ ገለ ክኸውን ከሎ ይኹን ነስመራ በዓል ኤክስፖ ወይ ኣብቲ ዓዲ ጓዕዳድ ገለ ዓዲ ጓዕዳድ ገለ ትጥርነፉ ነይርኩም እዮም። ኦኬ፣ ሕጂ ካብቲ ዝነበርካዮ ካብ መሰረት ጀሚርና ኣቲና ናብ ካሴታት ምስ ኩሎም ደረፍቲ ተጻዊትካ ኢኻ፣ ካብ ዝዓበዩ ክሳብ ዝነኣሱ እንታይ ፍልልይ ተመክሮ ጥሪኻ ኣሎ ሽዑ ኣውቂ ሓው እቲ ግዜ ማለት እዩ ናብቲ ካልእ ቅድሚ ምስጋረይ? እወ፣ ሕጂ ምስ ብዙሓት ምስራሕሲ ጽቡቕ ነገር ተመክሮ ኢኻ ትወስድ። ብዙሓት ዓይነት ድምፃውያን ኣለዉ፣ ብዙሕ ዓይነት ዜማታት። ወላ ሕጂ ምስ ዝተፈላለዩ ሙዚቀኛታት ከዓ ከምኡ ትላለ ከም ዝበልካ ሼር ትገብሮ እቲ ክእለት ማለት እዩ። ናትካ ዓይነት ስታይል ወይ ናይ ካልእ ትመሃሃር ኢኻ ኩሉ ነገር ማለት እዩ። ሕጂ እሱ እዩ እቲ ፍልልይ እዩ። ፍሉይ ዝምስጠካ ንዓኻ እንታይ እዩ ኣውቂ ዓርከይ? ጊታር ሒዝካ ስቴጅ ምስ ህዝቢ ላይፍ ክትራኸብ ዶ ዋላ ስቱድዮ ኣቲኻ ጊታርካ ሒዝካ ክትመልእ? ኣየናይ ይምስጠካ ንዓኻ? ኣየናይ ኣነስ ኣብ ላይፍ ምፅዋት እየ ምስቲ ሰብ። ዋላ ሕጂ ሙዚቃ ጥራይ ዘይኮነ ኣብ ገለ ገለ ከምዚ ናይ እንግሊሽ ደርፊ ገለ ኣሎ ከም ክስታይ ዝገብሮ። ሕጂ ምስ ዝኾነ ሾው ተገይሩ ሓንቲ ደርፊ እንግሊሽ ድየ ወይ ገለ ደስ ብለኒ ምሻ ኣሎ። ከም ደራፋይ ኮይነ ናብ ሙዚቃ ስለ ዘድህብ ተኣሽሙ ይገበርኩን፣ ግን ዋላ ኩሎም ከምኡ ተኣሽሙ እዮም ዝብሉኒ። ዘይደርፍ ከምዚ ከምዚ ከምዚ። እሱ ድሓር ክንመፆ ኢና፣ ኣነ እውን ስለ ዝፈልጥ ማለት እዩ። ኣብ ስቴጅ ምስ መን ሙዚቀኛታት ካብቶም ደቂ ዓድና ምስ መን ሙዚቀኛ ምሳኻ ክትፃወት? ንኣብነት ኪቦርዲስት ኮይኑ ድዩ ቤዝ ዝፃወት? በዓል መን እዮም ዝምስጡኻ ኣብኡ? ምስ መን እንተኾንካ ኬፍ ይብለካ ንዓኻ ክትፃወት? እወ፣ ሕጂ ከምቲ ናይ ቅድም ኣሎ ምሽ ዝዓበኻሉ ነገር ብዙሕ ዝተዋሃድካዮ ነገር። እዚ ንሕና ኣብቲ ዝጀመርናሉ ምስ ሮቤል ሰሎሞን እዩ፣ ነብሱ መሓር ሉቃስ፣ እሱ እዩ እቲ መጀመርያ። ሕጂ ወላ እቲ ፍቕሪ፣ እቲ ዘራርባ፣ እቲ ፍሉይ ነገር ብጀካ እቲ ሙዚቃ፣ እቲ ማሕበራዊ ህይወት፣ ትሕትና፣ ኩሉ ሓልዮት። ነገር፣ እወ። ሕጂ ምስቲ ሙዚቃ ተኣሳሲሩስ ፍሉይ ነገር እዩ። ሕጂ ኣብ ካልእ ዘይትረኽቦ ነገራት ብዙሕ እዩ። እቲ ምሻሎ ከምኡ ጌርካ ክትቀርብ ሰብ ኣሎ ፍልይ ዝመፀካ። ኣሃ፣ ከምዚ እባ እዩ ኢልካ ትኣሽሙ ትኸውን። ሕጂ ከም ኦርጋኒስት ምስ ሮቤል ክትፃወት ደስ ይብለካ፣ ነብሱ ይምሓሮ። ብፍሉይ እውን ኣዕሩኽቲ ኢኹም ነርኩም። ቤዚስታ ኸ ንኣብነት ጊታሪስታ፣ እዚ ክራር ዝፃወት፣ ሳክስፎን፣ መን ደስ ይብለካ? እወ፣ ሕጂ ቤዚስታ ናይ ሽዑ ሉቃስ ነይሩ። ብድሕሪኡ ኸዓ በዓል ሃይለ ቅጫ፣ ማቴ። ማቴ። ኣብታ ቬኑስ ስለ ዝነበርና እየ ንሉቃስ ዝብለካ ዘለኹ እምበር፣ ዳርጋ ኩሎም ተኣሽሙ እዮም። እወ። ፅቡቕ ነገር እዩ ነይሩ። ናይ ሽዑ ግዜስ ፍሉይ እዩ ብሓፂሩ። ስጋ ሕጂ ትምኑ እውን ኢኻ፣ ፍሉይ ኢልካ ኢኻ ትዓፅዎ። ፍሉይ ኣውቂ ነገር ሓወይ። እዩ በቃ እዚ። ኣውቂ እውን ንባዕሉ ፍሉይ ክእለት ናይ ጊታር ዘለዎ ሰብ እዩ። ዕረፍቲ ወሲድና ክንምለስ ኢና። ምስ ኣውቄ ብዙሕ ዕላል ኣሎ። ኣውቄ መን ማለት እዩ እንድሕር ኢልኩም፣ ሙዚቃ ወይ ከዓ ዓንዲ ሕቖ ናይ ኤርትራ ሙዚቃ እዩ። ንፉዕ ጊታሪስት እዩ። ንዝያዳ ከዓ ክንምለሶ ኢና፣ ኣስፊሕና ክነዕልል ኢና። ክሳብ ሽዑ ግን ናብ ዝኾነ ቦታ ከይትኸዱ፣ ምስ ኣውቄ ዕላል ክንቅጽል ኢና። ንምለስ ኢና። ራሔና። ሓባይብና፣ ምስ ኣውቄ ዕሙቕ ዝበለ ዕላል እዩ ዘለና። ኣውቄ ትሑት እዩ። ካብቲ ዝሰርሖ፣ እቲ ስርሑ እዩ ዝዛረብ እምበር ናይ ምግላጽ ዓቕሚ ከለዎ ግን ስለ ትሕትና ብዙሕ ኣይዛረብ እዩ፣ ግን ክነዓሙቕ ኢና። ኣብ ኤርትራ ካብቶም ዘለዉ ኣውቄ ሓወይ ብሊድ ጊታር ንዓኻ እዮም ኩሎም ዝጽውዑኻ። ናይዚ መግለጺ እውን ወዲ ዑስማን ሑሴን ኣብ ሓደ ኣጋጣሚ ኣበይ ምዃኑ ኣነ ኣይፈልጦን እየ፣ ግን ኣብ ቪድዮ ርእየዮ ኣለኹ። ጊታር ኣውሪዱ ሂብካ፣ ሽዑ እውን ተጻወትካዮ ዓይነት ኣጸዋውታ ሶል ዲኹም ትብልዎ ወይ ገለ ነይሩ። እስከ እቲ ኣጋጣሚ ከመይ ኢኻ ትገልጾ ሓቢቢ? እወ፣ ኣብ ዓመት ናይ ወደይ እዩ። ዓሚ ማለት እዩ። ከምዚ እዋን ዓመት ጌርና ኩሎም ሙዚቀኛታት ካብ ስቶክሆልም ደረፍቶም ኩሎም ተታሒዞም መጺኦምኒ፣ ኣቑሑት ናይ ሙዚቃ ሒዞም ማለት እዮም። ምሻሎ ነቲ ዓመት ወድኻ ንምጽምባል ማለት እዩ። ባይዘወይ ሮቤል ኤልዮት ወደይ እውን። ወድኻ። ሕጂ ንዑ ኩሎም መጺኦምኒ፣ ብጣዕሚ ኣመስግኖም በዚ ኣጋጣሚ። እንዳተጻወቱ ከለዉ ንሕና ንስዕስዕ ተኣሽሙ ንገብር ገለ፣ ሽዑ መንጎ ወዲ ዑስማን ሂብኒ ማለት እዩ። ንዓ ቁሩብ ተጻዊተ ገለ ፍሉይ ክስታይ ፈጢሩለይ። ብጣዕሚ እያ። ኣብ ሓንቲ ደርፊ ዝሰራሕኳ እውን ኣእትያ ኣለኹ እታ ቪድዮ። ኣብኣ ካሊኻ ትኸውን። በዚ ኣጋጣሚ ንሑሴን፣ ክቡር ነብሱ መጠን ነብሱ እዩ ዘኽብረካ ከም ዝብልዎ ናይ ብሓቂ ክቡር ኢኻ። በታ ዝገበርካዮ ጉዳይ የድንቐካ እየ ማለት እዩ። ንኣውቄ ዝገበርካዮ ስለ ዝግብኦ ማለት እዩ። ከም ዝግብኦ ፈሊጥካ ስለ ዝገበርካሉ። ናበይ ክእትወካ እየ? ብዙሕ ግዜ ኣብ ንእስነትካ ዓርክኻ ነይሩ፣ ሮቤል ማለት እዩ። መሳርሕትኻ እውን ነይሩ። እንደገና እውን ንዕኡ ንመዘከርታ ኢልካ እውን ንወድኻ ሽም ሮቤል ኣውፂኻሉ። እቲ ኣጋጣሚ፣ ቅድሚ ምእታወይ ናብ ናይ ሮቤል ምስ ኣብርሃም ኣፈወርቂ እውን ብዙሕ ሰሪሕኩም ኢኹም። እስከ እቲ ምስ ኣብርሃም ዝሰራሕኩሞን ምስ ሮቤል ብፍሉይ ዝሰራሕካዮን እሞ ኣዕልለኒ። ሽዑ ክነዓሙቕ ናብቲ ዕላል እስከ ሓቢቢ። እዋ፣ ምስ ኣብርሃም ኣፈወርቂን ምስ ሮቤልን፣ ሮቤል ከም ዝበልኩኻ ብመተዓቢት ኢና። ብሓንሳእ ኢና ብዙሕ ኣሕሊፍና ማለት እዩ። ናይ ኣብርሃም ከዓ ኣብ ካሴት ኣይተፃወትኩን። ብኸመይ ዓንተወይ ዘይጠቐስክዎ፣ ኣብ ምርኢት ግን ካብ 96 ተፃዊትና፣ ሽዑ እዩ ሌላና ብኣካል ማለት እዩ። ሽዑ ግዜ ቅድሚ እቲ ዝነበረ ናይ ኩነታት ተፃዊትና ምስ ኣብርሃም ማለት እዩ፣ ተላሊና። ብድሕሪኡ ድሕሪ እቲ እንዳተመላለስኩ እውን ኣብ ካሴት ኣይተፃወትኩ እምበር ከም ዝበልኩኻ ኣብ ላይፍ ፀወታታት ንፃወት ነርና ማለት እዩ። ኣብተን ሾው ዝገበረለን። ሓደ ግዜ ኸዓ TMT ክትምረቕ ከለኻ 97 ድዩ 98 ብሓንሳብ ተፃወትናዮ ክስታይ ኣሎ። ክምለስ እየ ዛዕላል፣ ፅቡቕ ኣምፂኻለይ። ናይ ሮቤል ግን ካብቲ ንእስነትኩም ኣዕሩኽ ዲኹም? ብኡ መነፅር ኢኻ ኸዓ ንወድኻ ሮቤል ኢልካዮ? እወ፣ ናቱ መዘክርታ። ንዕኡ ንኽትዝክር ኢልካ ኢኻ። እቲ ኣጋጣሚ ሕማቕ ኣጋጣሚ፣ ንኹሉ ኤርትራዊ ዘሕዝን እዩ። ኣውቄ ኣብቲ ፍጻሜ ናይ ኣብርሃምን ሮቤልን ኣብ ኤርትራ ዝተፈጸመ ኣብ ከተማ ባጽዕ ምስኦም ሓቢሩ ዝነበረ ሓደ ካብኦም እዩ። ግን ኣውቄ ኣብዚ ክትዕለን ደልየ ከም ኣሕዋት ከም ሓወኻ ንእሸይ ክፈልጦ ስለ ዝደለኹ እየ። ሮቤል ከም ዝገለጽካዮ ትሑት ሰብ ኣዝዩ ዓርክኻ ሓወኻ እዩ። ምስ ኣብርሃም እውን ከምኡ ኢኻ። ከመይ ነይሩ እቲ ፍጻሜ? እስኻ ኣብርሃም፣ ሮቤል ዘጋጠመኩም ከመይ እየ ነይራ? ካብ መጀመርታ እቲ ዑደት ከመይ ነይሩ? ከመይ ኢልኩም ኢኹም ከ ናብቲ ቦታታት ከይድኩም? እዚአን ንገረኒ እሞ ናብቲ ዝቕጽል ክኣቱ እየ። እወ፣ ሽዑ ግዜ ከም ዝበልኩኻ ምስ ኣብርሃም ንፃወት ቀኒና ማለት እዩ። ፌስቲቫላት ነይሩ፣ ኣብ በዓል መሎበር መደባት ብዙሕ ነይርዎ ማለት እዩ። ከምኡ ተፃዊትና። ሕጂ እታ ናይ ሳዋ ከማን ተበጊስና ነርና፣ ግን ኣነ ስርሒ ዞባ ኣርባዕተ ስለ ዝነበርኩ ሽዑ ካልእ መደብ ስለ ዝነበረ ናትና ማለት እዩ፣ ክኸይድ ኣይከኣልኩን ማለት እዩ። ሽዑ ከም ወዲ ዑስማን፣ ሕጂ ክትዝክሮ፣ ሽዑ ወዲ ዑስማን ከይዱ ምስ በዓል ኣብርሃም። ኣብርሃም፣ እዎ። ካብ ሳዋ ምስ ተመልሱ ካልእ መደብ እዩ ነይርዎ። ሕጂ እታ መገሻ ናይ ኣብርሃም ምስ ኣዕሩኽቲ እያ እታ መገሻ ነይራ። ኣሃ፣ ውልቃዊት እያ። ዓመት ዓመት እዮም ዝኸድዋ። ከባቢ 50 60 ሰብ እዩ ዝገይሽ ምስኦም ኩሉ ግዜ። ሕጂ እንታይ ይብለና ንዓና፣ በቃ መደብ ኣለኒ ምስ ተመለስኩ ካብዛ መገሻ፣ ሓንቲ ደርፊ ነይራ ዘይወዳእናያ ደርፊ ናይ ኣብርሃም፣ ንሳ ኣጽኒዕኩም ኣጽንሑ ይብለና ማለት እዩ። ላስት ፌስቲቫል ንፃወት። ሕጂ ሳውንድ ቼክ ክንገብር ናይ ንጎ ተራኺብና ቼክ ንገብር። ሕጂ ኣብርሃም ኮፍ ኢሉ ነይሩ ብደገ ኣብ ጥቓ። ኣበይ እዩ እዚ ቦታ? ኣብ ኣስመራ ከለና እዩ እዚ። ንምሸት ክንፃወት ፌስቲቫል ሲ ቼክ ንገብር ገለ። ሕጂ ደንጒና ኩሉ ወዲእና እቲ ማይክ ቼክ ክኸውን። ሮቤል እውን ንዓ እባ ፈትና እስኻ ካብቲ እንግሊሽካ ገለ ገለ ዋላ ጌርካ ድረፍ እሞ ቼክ ንግበሮ ብለኒ ይደርፍ። ሕጂ ኣብርሃም ኮፍ ኢሉ ይሰምዓኒ ኣሎ ብደገ። ጸኒሑ ሽዑ ማለት እዩ ወዲእና ድሓር መጺና። ክሰምዓካ ኢለ እኳ ኮፍ ኢለ ጸኒሐ ብለኒ ገለ። እንግሊሽ ደርፍ ዲኻ ከምዚ ከምዚ? ገለ ገለ። ቤላ እምበር ገለ ጽቡቕ ገለ ኢልኒ። ቼክና ወዲእና ንኸይድ። ድሓር እንታይ ይገብር ምስቶም ጀምዑ ምስ ተዛረበ፣ ኣማኑኤል ምሳና ክትከይድ ኢኻ ብለኒ። ኣብዛ ምዝዋር ሰለስተ መዓልቲ ክንገብር ኢና። ዋላ ቦክስ ጊታር ተለካ ሒዝካ ምጻእ። ትዛወር ማለት እዩ። ምዝዋር እዩ። ክትዘናግዑ ኢልኩም። ናይ ምዝንጋዕ እዩ። ሕጂ ኣነ ይሕወስ ማለት እዩ ብኸምኡ። ከፍቅዶም ገለ ካብሎ ማለት እዩ። ሽዑ ኦኬ በል ሶኒ ግን ክትመጽእ ኣለካ ገለ ተባሂለ። በዚኣ በቃ እታ ሴራኻ ገለ መለት ተበጊሰ ማለት እዩ ኣነ። ብድሕሪኡ ሮቤል፣ "ዋ፣ ከመይ ጌርካ ደኣ ንማኑኤል ጥራይ?" ገለ ብሎ። ኣነ ከይድ ኣለኒ። "ዋ፣ ኖ፣ ኖ፣ ንስኻ ደኣ ምስቶም ባንድ እታ ሆምወርክ ጌርኩም ኣጽንሑ። ምስ ተመለስኩ ከምዚ ክንገብር ኢና።" ኣማኑኤል ሓንሳብ መጽእ ዓሰብ ኣሎ፣ ሓንሳብ ገለ ቁሩብ ይዛወር ገለ ኢልዎ፣ ኖ፣ ዛወር ምሳይኩም ኣሎ ገለ መለ። ሮቤል ክስታይ ገይሩሉ። "ኖ፣ ኖ፣ ዋላ ሓንቲ ጸገም የለን፣ ንሳ ከነጽንዓ ኢና" ገለ ብሎ። ጻዕዳ ማኪና ተኻርዩ ነይሩ ብርሃም፣ "ኖ፣ ኖ፣ ኖ" ኢሉ ገዲፉና ከይድ ማለት እዩ። "ክትከይድ ኢኻ ንስኻ?" ኣነ ገለ መለ ብለኒ ሮቤል ሕጂ። "ዛዊረ ክመጽእ እየ፣ ንስኻ ኸኣ ትሬኒንግ ግበር ምስኦም" ገለ ብሎ። ምሸት ደዊሉ ብርሃም ሽዑ። ምስ ነገሮም ነቶም ዝገሹ፣ ነቶም ኣዕሩኽ። "ሓላፊት እሞ ሙዚቃ ከማን ትጻወቱልና። ኢንስትሩመንት ግን ገለ መለ ገለ ኣምጽኡ ኩሉ ክስታይ በሎም። ጸገም የለን፣ በቃ ንሕና ደራፋይ፣ ከም ደራፋይ ከማን ንዓና ደሪፍካልና ከም ዘይትፈልጥ ብሎ፣ ኣዘናጊዕካልና ዘይትፈልጥ ኣምጻዮም በል ጽቡቕ" ገለ ብሎ። ንሮቤል ድውለሉ፣ ሮቤል ሽዑ ኦኬ ኢሉ፣ በል ብሓንሳእ ኢና ንኸይድ፣ ኣቑሑትና ንካረ፣ ናይ ካሕሳይ ሃይለ ነይሩ። በቃ ክንዛወር ኢና ክንከይድ ኢና ኢልና ኩሉ ክስታይ ጌርና ናብዛ ምዝዋር ኢና ንኸይድ ዘለና። በቃ ኩሉ ነገርና ሓሙስ እዩ ነይሩ ሽዑ እቲ መዓልቲ። ብባቡር ኢና ከይድና ካብ ካብ ጊንዳዕ። ካብ ፈሮብያ ካብ ፈሮብያ ንባጽዕ። ባጽዕ ማለት እዩ። ወይ ከዓ ሚኒባስ ከ ኣለዋ። 50 60 ሰብ እዩ ዝኸውን። በቃ ምዝዋር እዩ። ቪድዮ ክሳይ እናገበርካ ከምኡ እዮም ዘሕልፍዎ ኩሉ ግዜ እሶም። እወ፣ ከምዚ ጸዓዱ ናይ እውን ኣለዉ። እወ። ጸዓዱ እውን ኣለዉ ምስኦም። ያ። እዚ ናይ ማዕድን ገለ ሰራሕተኛታት ገለ እዮም። ያ። ኤኒወይ በዚኣ ንኸይድ ማለት እዩ። ሓሙስ ኮይኑ ባጽዕ ሓዲርና ዓርቢ ዳህላክ ንኸይድ ማለት እዩ። ዓርቢ ንሕምብስ ሕምብስ ገለ ንሕና ዕላል ምስ ሓዝና ናይ ሙዚቃ ኣይሓንበስና የበልና ሕክያ ጥራይ መስዩ። ጽቡቕ። መስዩ ምሸቱ ሕጂ ብቲ በራንዳ ኣቑሑትና ተኸሊና ሙዚቃና ተጻዊትና ማለት እዩ። ኣብቲ ገምገም ኣብቲ ባሕሪ። ገምገም ባሕሪ ኦልሬዲ፣ እታ መገሻ ተወዲኣ እያ። እወ። ንጽባሒቱ ሰዓት 10 በቃ 11 ገለ ኸውን ኣቑሑትካ ጥርንፍ ክንምለስ ማለት እዩ። እወ። እዚ ገሊኦም ዝድንጉዩ ነይሮም፣ ገለ ገለ። እሞ ከምዚ ኣላ ደሴት ከዓ ገለ ንርኣያ ዶ ገለ ገለ ዕላል መጽእ። ንኺድ ዶ? ቅድሚ ገለ ገለ። ናብታ ደሴት ምስጋርኩም ሓቢቢ፣ ሮቤል ከምቲ ትፈልጦ ዓርክኻ እዩ፣ ምስ ኣብርሃም እውን ብዙሕ ሰሪሕካ ኢኻ። እዎ። ሶ ጉዕዞኹም ፍልይ ዝበለ ክኸውን ይኽእል እዩ። እንዳሰሓኩም፣ እንዳተጻወትኩም፣ እዎ፣ ገለ ኩሉ እዩ። ተማሊኡ እስከ ኣለኹ። ንዕኡ ከምኡ እንታይ ትዝክሮ? ከመይ ትዝክሮ? ንዓኻ እውን፣ ክሳብ ክንደይ ትሑትን ወይ ከዓ ዓቕሚ ዘለዎ ለባምን ምዃኑ እዩ ዘርእየካ። ዕረፍቲ መጺኡ ዘሎ እሞ ተዘናጊዑ ይኺድ ዝበለካ። እቲ ምዝንጋዕ እዎ። ከመይ ኢኻ ትዝክሮ ሽዑ? ከመይ ኢኻ ትገልጾ? ክትከዱ ከለኹም ማለት እዩ። ብጣዕሚ ፍሉይ ነገር እዩ፣ ምሻ ኣሎ። እንታይ እንዳገበርኩም ኢኹም ከይድኩም? ንስኻ እንግሊሽ ኣሎ ደርፊ ስለ ከመይ እዎ። እስከ ነቲ ኦድየንስ ክነዕልሎ፣ ከመይ ሓሊፍኩሞ? እቲ ሓጎስ ከመይ ተፈጢሩ ንገረኒ። እዎ፣ ኣብ ባቡር እዩ ሕጂ ቡን ዝገብራ ኣለዋ። እዎ። ገለ ፍሉይ እዩ። ባቡር ኣብ ኤርትራ ሸዓ መጀመርያ ንዓይ። እዎ። ዕላልካ ገለ ኩሉ ነገራት ጆክ ማለት ብዙሕ ግሩፕ እዩ፣ ያ። ዕላላት ገለመታት ፍሉይ ነገር እዩ። ሕጂ ከምዚ ፍሉይ ከምዚ ዝበሎ እዩ፣ እዚአን መዓልታት እዚአንስ በቃ ከምዚ ከይዘናግዕ። ዘይርሳዕ ክስታይ ክንግብር ኢና ገለ መለ እንዳበለ እንዳተሓጎስና ኢና ከይድና በቃ መጀመርያ። መጀመርታ ከመይ እዩ ሕጂ ኣብኡ ከለኹ ስለ ናይ ቀረባ ዓርኮም ዝኾንካ ክልቲኦም ብሉጻት ሰባት እዮም ንኤርትራ። እዎ። ንመቕርቦም ከዓኒ ሮቤል ሕጂ ኣነ ካብ ብዙሓት ናትካ ዕድመ ዘለዎም ይሰምዖም እየ፣ ትሑት እዩ ገለ። ብዛዕባ ኣብርሃም ኣፈወርቂ ግን ብዙሕ ኣይንሰምዕን ኢና። ንዕኡ ዝፈልጡ ብዙሕ ኣይተዛረቡን ማለት እዩ። እስከ ክልቲኦም ከመይ እዮም፣ ሓጎስ ከመይ እዮም ሽዑ ዝሕጎሱ ነይሮም ኣብታ መዓልቲ? ወይ ባህርያቶም ከመይ ኢኻ ትገልጾም? ሮቤል ከመይ እዩ? ኣብርሃም ከመይ እዩ? ኣብርሃም ኣፈወርቂ ማለት እዩ። በዚ ዕላል ዝብኡ ከለና ኣብርሃም ጥራይ ስለ ንብል ዘለና። ከመይ እዩ ሓቢቢ? ብጣዕሚ ፍሉይ እዩ። ከምዚ እቲ ምዝንጋዕ ስለ ዝኾነ በቃ ተሓጒስና ኢና ገለ። ሮቤል ከዓ ደልይዋ ከምዚ፣ ቦ ኣነ፣ ኣማኑኤል ጥራይ ዝኸይድ ምስ በሎ ገለ ክስታይ ኮይኑ ነይሩ። ድሓር ግን ብሓጎስ በቃ ከምዚ ምሻ ኣሎ እንዳተሓጎስካ ኢኻ ትኸይድ። እዎ። እቲ ዝመፀ ዝረኽበናስ ኣይትሓስቦን ኢኻ። ሕጂ ከቢድ እዩ፣ ኤኒወይ። ግን ጽቡቕ። ከም ውልቅኻ ሓቢቢ፣ ሮቤል እንታይ ዓይነት ባህሪ እዩ ዘለዎ? ስለ ዝፈልጦ ኣነ ሮቤል ብጣዕሚ መስኪን ከመይ ኢኻ ምሻ ኣሎ። ትገልጾ? እዎ። ክገልጾ ኣነ ከማን ክስታ ክገብረኒ እዩ። ኩሉ ነገር እዩ ምሻ ኣሎ። ወላ ስርሑ ገዲፉ እዎ። እንታይ ሽሙ ዝገብር። ንኣብነት ሕጂ ንሕና ኣሮን ብርሃነ ዝበሃል ኣሎ እውን ዓርክና ክርስዕ ዘይክእል። እዎ። ሕጂ ክልቲኦም ኦርጋኒስት እዮም። እዎ። ኣሮን ሳዋ እዩ ዝቕመጥ። ካብ ሳዋ ክመጽእ ከሎ ሕጂ፣ ስራሕ ናቱ ሲ ኣሮን ዝበሃል እዩ ዝሰርሓ ኢሉ ጠጠው ኢሉ ሮቤል ስርሑ ገዲፉ ኣሮን እዩ ዝጻወተልኩም ብሎ። እቶም ሰባት ከዓ መን እዩ ኣሮን ከምዚ ገለ ገለ? ኖ፣ ኖ፣ እዚ ኣሮን እሱ እኮ ጨፍላቂስታ እዩ። ኣሮን ጨፍላቂስታ፣ ያ። ኣሮን ብርሃነ። ያ። ሕጂ ስራሕ ስለ ዘለዎ ሮቤል ንዑ ደምጻሎም ኣይኮነን። ኦ። እሱ ክሰርሕ ስለ ዝደለየ። ኦ፣ ንዑ። ኦ፣ ጠጠው ኢሉ ሽዑ ኣብኣ ሓድር ምስኡ። ትሑት እዩ ከማን። ኦ፣ ሕጂስ ካብዚ ንላዕሊ ከምዚ ትሕትና የለን። ታሽሙ ዝገብር የለን። ኣብርሃም ከ ከመይ ትገልጾ? ኣብርሃም ኣፈወርቂ ብባህሪ ኢለካ ኣብቲ ኣርቲ ይኮንኩን። ባህሪ ኦ። ከመይ እዩ ኣብርሃም? ኣብርሃም ሕጂ ከምተን ዝረኽብናዮ ሲ፣ ሓደ ሲሪየስ እዩ ስርሑ። ኦ። ደርፊ ከምዚ ኣየጽናዕካያን፣ ደሓን ከምዚ ንግበራ ገለ የለን። ምሽ ልክዕ ከተምጽኦ ኣለካ። ጆክ ከማኻ ኮይኑ ከዓኒ ያ። ናባኻ ወሪዱ ይጻወት። ዕላል የምጻልካ ገለ ኦፕን ሰብ እዩ በቃ። ኦኬ። እዞም ክልተ ብሉጻት ሰባት ሳልሳዮም ከዓ ኣዝዩ ብሉጽ ሰብ ተጻዒኖም ምስቶም 60 ሰባት ተጻዒንኩም ኣብቲ ገምገም ባሕሪ ኣብኡ ልክዕ ከምዚ ናይ ደገ ንሪኦ እዩ። ብዙሕ ግዜ ኣይንሰምዖን ኢና ከምኡ ዓይነት ኣብ ኤርትራ ምዝንጋዕ። ከመይ ነይራ እታ ምሸት? ከመይ ተዘናጊዖም ከ እቶም ሰባት? ኣብታ ገምገም ባሕሪ ኸ ሮቤል ከመይ ነይሩ? ሕጉስ ዶ ነይሩ? ወላ ስትረስ ዶ ነይሩ? ኣብርሃም ከመይ ነይሩ? እስከ ከመይ ኣውቂኻ ከመይ ነይርካ? እዚ እስከ ንዘክሮ እቲ ምሸት። ከም ዝበልኩ ሕጂ ኣብ ሓጎስ እዩ ኣብቲ ግዜ እቲ እንዲኻ ትምለስ። እው፣ ናብኡ። በቃ፣ ሙዚቃ ኣሎ፣ በቲ ገለ ኣሎ፣ ጽቡቕ ተኣሽሙ ገለ እዩ ነይሩ። እው። ከምዚ ምልክት ክትብል ሲ፣ ኣይ፣ እንድዒ። እው። ኣብ ከምኡ ኢና ነርና ኩላትና። ያ። ይርድአኒ እዩ ኣውቂ ሓወይ። ንዓኻ ዓብዪ በሰላ ምዃኑ ንዓኻ ኣይኮነን ንኤርትራውያን ብምሉእ ክሳብ ሕጂ ኣሰንባዲ ዝኾነ ፍጻሜ። ግን እቲ ፍጻሜ ካብቶም ዝወዓልኩም ሓደ ውፃእ መዓት እስኻ ኢኻ እሞ ክትሕጎሱ ሓዲርኩም፣ ክትስሕቁ ሓዲርኩም፣ ክትፃወቱ ሓዲርኩም ናበይ ኢኹም ከይድኩም ሽዑ ንጎ? ንጎ ከም ዝበልኩኻ ምብጋስ ኮይኑ ምምላስ ማለት እዩ። ምምላስ ግን ገለገለ ምስ ደንጎዩ ገለ እሞ ከምዚኣ ትበሃል ኣላ ደሴት። ናብኣ ዘይንሪኣ ገለ። እዚ ጃልባ ከምዚ ሓደ ዓፋር እዩ ዝኸውን ገለ እሱ ሒዙናስ 15 ሰብ ንኸውን ማለት እዩ። ጸዓዱ ኣለዉ ሓበሻ። ኣብታ ደሴት ኣውሪዶምና ተመሊሳ ማለት እዩ። ጽቡቕ ሓቢበይ። ኣብታ መርከብ እንታይ ዓይነት ህይወት ኣሕሊፍኩም? ንኣብነት ጽቡቅ ጌርና ማለት ሓደ እዋን ሓደ ግዜ ኣይፍለጥን። እስኻ ኢኻ እቲ ናይ ብሓቂ ፍጻሜ ተዘንትዎ። ኣማውታ ናይ ሮቤልን ናይ ኣብርሃምን ኣወዛጋቢ እዩ። ብዙሕ ሰብ ብዙሕ ይዛረበሉ እዩ። ሓደ ካብቶም ከምቲ ዝበልኩኻ ውፃእ መዓት ስለ ዝኾንካ ነቲ ፍጻሜ ክንስእለሉ ነቲ ሰብሲ ኣብታ መርከብ ተዓፋር ሒዝኩም ዓሳ እንዳበላዕኹም ቦክስ ጊታር ኣላ ከመይ ኢኹም ከይድኩም ናብቲ ቦታ? እዚኣ ሕጂ ጃልባ እያ። ጃልባ ከምዚ 10 ሚኒትስ ካብቲ ዳህላክ 10፣ 15 ሚኒትስ እያ እታ ደሴት። ናብአን ኣብፂሑና ሕጂ ዳርጋ 10 ደቂቕ ሲ ጃልባ ምሽ ኣሎ። ከምዚ መርከብ ዓባይ ኣይኮነትን ጃልባ ንኣ። ኣብ መሬት ወሪድና ማለት እዩ። ሓፃር እያ። ብዙሕ ኣብኡ በቃ ስቕ ኢልካ ብዙሕ ክስታይስ የለን፣ ሓፃር ስለ ዝኾነት በፂሕና ማለት እዩ። ሕጂ ንሳ ከዓ ካልኦት ንኸተምፅእ ተመሊሳ ወሪድና ኣለና ማለት እዩ። ኣብኣ ዝሰኣልናዮ ከማን ኣላ ቪድዮ መኮነን ነይሩ ክስታይ። ተተሰኣልና ኢልና ኢና መፂና እታ ግዜ ሲ ክምለስ ኢና ኣሎ። ብከምዚ ኣላ ገለ ባህራይ ኣይሓንበስናን ወይ ስቕ ኢልና ኣብኡ ክስታይ ንግበር። ናይ እግዚኣብሔር ነገር እዩ። ናይ መዓልቲ ጉዳይ እዩ ዝብል ኣነ። ምሻሎ ክሓስቦ ከለኹ ሕጂስ ኮፍ ኢልና ኣለና ኣብኡ። ኣብዚ ከም ዝበልካዮ መዓት መግለፂታት እዩ ናቱ ዘሎ። ገሊኡስ ካበይ እዩ ድመፅእ እንደ ይገርመካ እዩ። እታ ዝነበረት ግን ክዳንና ኣውፂእና ገለ ሽዑ ክንኣቱ ራህዋ ሽማ ነይራ ሕጂ ራብዐይትና ክልተ ሰባት ካብ ውሽጢ ከይዶም ነይሮም። ሕጂ ብዙሓት ስለ ዝኾነ ኣይፈልጦም እዮም ካልኦት። እዚኣ ሕጂ ኣብኡ ክንሕምብስ ኢልና ገለ ማይ የለን፣ እቲ ማይስ የለን። ከድና ከድናስ ኣብዚ እዩ በቃ እቲ ማይ። ኣብኡ ፍትን ገለ እንዳቐረብና ምስ ቀፀና ሕጂ እዛ ራህዋ ዝብለካ ዘለኹ ንስኹም ኣይትኽእሉን ኢኹም። እሳ ክትሕምብስ ምስቶም ክልተ ውሽጢ ትኣቱ። ንሕና ሕጂ እንዳቐረብና ንመፅእ ኣብዚታት ምስ ኮነ ሕጂ ጠጠው ንብል ማለት እዩ። ኣብኡ ክንፍትን ገለ። ትኽእል ነርካ ዶ ኣውቂ ሓወይ ሓምቢስካ? ኣነ ቁሩብ ብፍትን ዝብለካ እምበር ብዙሕ ኣይክእልን። ኣይኮንካን። ሮቤል ክኽእል ነይሩ? ሮቤል ኣይክእልን እዩ፣ ወላ ሓንቲ ሮቤል ኣይክእልን እዩ፣ ወላ ብዙሕ ሃንደበት እዩ እቲ ማይ ፍርቂ በፂሕኩም ከይሓሰብኩም? ኣብዚ ስጋዕ ዝበፅሕ እንዳኸድና ኢና በፂሕና። ባዕልኹም? ካብዚኣ እኒው ግን እዚ ትኽእል ትኾንካ ትኣቱ ማለት እዩ። ኣይኮነን ከዓ ኣብዚኣ ትኸውን። ጠጠው ትብል። ከምያ ናይ ማይ ነገር። ናይ ማይ። ከምኣ ከለና ግን ሓፍ ኢልና በቃ እቲ መሬት ስኢልና። ፀምበለል ኢልኩም። ፀምበለል ኢልና ሕጂ ማይ እዩ ሓፍ ኢሉ እዩ ዝብል ኣነ። እምበር መሬት ኣበይ ክኸይድ ይኽእል? ኣብኣ ግን ሕጂ ሾክ ኢኻ ትኸውን። ኣነ ከይደ ኣለኹ ኣብዚ እንድሕር በፂሕኒ ማይሲ ከመይ ገይሩ እዩ? ሃንደበት እዩ። I don't know ብኸመይ ከም ዝኾነ። ግን ከምኣ ኮይና ማለት ኣነ ልዕሊ ቁመተይ ኣይኣተኹ። ኣብኣ ከለኹ ግን ከምዚ ተረኣኻ ኩሉ እቲ ክስታይ ስምባደ ጥራይ ሽዑ። ሃንደበት። ሃንደበት እዩ። ሕጂ ከምኣ ተጋጢማቶ ሰብ እንታይ ይገብር I don't know። ስም ክስታይ ኢኻ ትኸውን። ኣብኡ ከሎ ገለ ሕፅው ትብል። ውይ ኮይኑ ገለ ኮይኑ ራህዋ ሽዑ ብኔው ኮይና ኣብ ደንደስ ኮይኖም ሲ ኦ ንብላ ዘለና መሲልዋ። ትፃወትዎ ናይ ባሕሪ እንስሳ ገና እዮም ዘለዉ ኖ ኣብቲ ገዲፈዮም ሲ ምስ መረረት ነገራት ግን ናባና ከዓ ትመፅሳ ማለት እዩ። ሕጂ ክንደይ ሻዕ ፈቲንካ እስኻ ብውልቂ እቲ ማይ ክትገላገሎ ወይ ክትበኣሶ እቲ ማይ ካብኡ ክወፅእ? ሽዑ ትገብሮ ይትፈልጥን ኢኻ። ከብደይ ትፅበዮ ነገር እዩ። ሓይሊ ኸ ነይርዎ ድዩ ኮይኑ ሓቢቢ? ጥራይ ቁመት እዩ ላዕሊ ኮይኑ። ሱቕ ኢሉ ዝውስኽ እምበር ኖርማል ሕጂ ማይ። መሬት እንድሕር ሲኒ ኣነሲ ዘይክእል ሰብ እንድሕር ከም ኣጋጢማቶ ወላ ሓንቲ ኣነ ይክእልኒ ሓምቢሰ። እዚኣ ዝኸፍአት እያ መራር ተኣሽሙ እያ። ብድሕሪኡ ከምኡ እንዳበለት ምስ መፀት እሳ ንዓና ምስ ረኣየት ከዓ ምሳና ክትኣቱ ጀሚራ። ትኽእል እያ ከዓ እሳ ሓምቢሰ። ትኽእል እያ ካብ ውሽጢ እያ መፅያ። ምስ ረኣየትና ግን መፅያ። ሰንቢዳ። እሳ ከዓኒ ስምባደ ማለት እዩ። ከምኡ ገይሮም ንዓኣ ስምባደ ጥፊእላ። ካብ ኔው ዝመፀት ሲ መሊሻ ምስ ጠዋዕ ምስ በልና ኣብኡ ግን ተኣሽሙ ኮይና። እታ ጃልባ ካልኦት ሒዛ መፅያ በዚ። በቃ ብደንደስ ዘለና እዩ ዝመስሎም ዘሎ። ድሓር ምስ ቀረብካ ግን ዓሚቑ። እወ፣ ሕጂ ንኣብርሃምን ንሮቤልን ከማን ተኣሽሙ ገይሮም እዮም ሽዑ። ኣውፂኦሞም እዮም። ኣነ ራህዋን ተረሲዕና ንዕምፅ ዘለና መሲልዎ ማለት እዩ። ኦኬ፣ ኣብዚኣ ክነግረካ፣ ነብርሃምን ንሮቤልን ቅድሚ ምውፅኦም ጠሊቖም እዮም እሶም ኣቐዲሞም ኮይኖም? ጠሊቖም እዮም። ኣቲና እንዲና ግን ትፈንጠርጠር ናትናሲ ኣሎ ስጋዕ ሕጂ ከምዚ ትብሉ። ከምዚ ንሕምስ ዘለና መሲልዎም ኣነ ንራህዋን ዳርጋ እሶም ሒዞም ወፂኦም ንሕና ኣብኡ ኣነ እንታይ ይብላ እሳ እንታይ ትብለኒ ከምዚ ለበዋ ድዩ ወላ እንታይ እዩ በቃ ቴንሽን ከዓ ካባና የለን ማለት እዩ። ክንበፅሕ ኣይንኽእል ኢና። ብኸመይ ናብኡ በፂሐ ኣነ ብኸመይ እሳ በፂሓ ከም ገለ እናበልና ከም ዝበለናስ ንሕና ወፂና ማለት እዩ። ኣብዚኣ ከመይ ገይረ ክወፅእ ኣነ ይክእል I don't know። ዋይ፣ ኣዝዩ ዝገርም ፍጻሜ እዩ ሓቢቢ። እንታይ ድየ ክብል ደልየ ሓቢቢ፣ መሲጥኒ ስለ ዝኾነ፣ መሲጥኒ ከዓ ደስ ኢሉኒ ዘይኮነሲ እቲ ፍጻሜ ክፈልጦ ስለ ዝደለኹ እየ። ኣብርሃምን ሮቤልን ዚ እታ ናትካ ንእሽተይ ክእለት ጨርባሕባሕ እሶም ግን ከምኣ ስለ ዘይነበረቶም እዮም ቀልጢፎም ሰጢሞም። ኣብርሃም ኣነ ሕጂ ከምታ ዝረኣኽዎ ይክእልኒ ኢለ ከማን ሓሲበ። ምስ ነገሩ ንዕሩኽቱ ግን ክኢላ ሓምባስ እዩ። ሕጂ እቲ ሾክ እቲ ምስንባድ እዩ። ወላ ራህዋ እንተ ኮይና ጥሒላ ካብቲ ውሽጢ መፅያስ ምስ ረኣየትና ስንባደ እዩ ሕጂ እቲ ኣሰንቢድና። ኣነ እውን እኮ ድሒነ ንህልኹልካ እምበር ከቢድ ካብኡ ክወፅእ ኣይክእልን። ሕጂ I don't know፣ ናይ ኣምላኽ ነገር እየ ዝብሎ ወይ ከምዚ ክትገልፆ ገለ ኣይትኽእልን። ከምዛ ሚራክል ዝብለካ እዩ። ግን ናይ ኣታ ኣጋጣሚ ተኣምር እዩ። ያ ማለት ብደይ መዓልቱ ዝመውት ሰብ የለን፣ ብደይ መዓልቱ ዝውለድ ስለ ዘየለ። ግን ኣውቂ ሓወይ ኣብታ ናይታ ጨርባሕባሕ ቀዳማይ መን እዩ ጸጥ ኢሉ ድምፂ ጥፊኡ? ካልኣይ ከ መን እዩ ድምፂ ጥፊኡ? ከመይ ጌርካ ክትፈልጥ? ኣይትዝክሮ። ንስኻ እውን ምስኡ ንባዕልኻ ዘለኻ ትረኣዩ ዶ ነርኩም? ተዝኸውን ሰብ ክንተሓሓዝ መሊስና ከምዚ ከምኡታት እዩ ነይሩ ተኣሽሙ። ሕጂ ኣብኡ ኣብታ ዝነበርኩዋ ወላ ሓንቲ ወፂአ ክዝክር ዝኽእል እምበር ኣብኣ ሲ እወ፣ እንታይ ጠላሕ ይብለካ ኢለ እየ፣ ካብ ተዘክሮ። ምኽንያቱ እዚ ታሪኽ እንዲ ወለዶታት ዝሓልፍ እዩ። ድሓር ዘይተጻሕፈ ታሪኽ ከዓ ብዙሕ እዩ ዝበሃል። ባላይ ተረዲኻኒ? እዛ ፍጻሜ ክትለዓል ከላ እስኻ ስለ ዝነበርካ ብኣካል፣ ካብቶም ውፃእ መዓት ስለ ዝኾንካ ንኽነዕሙቓ ኢለ እየ። ክስእላ ከዓ ደልየ ኣነ እታ ፍጻሜ። ከመይ ጸሊአ እዮ መሲልካ ነቲ ባሕሪ ሽዑ ምሸት ዘጋጠመ? ሓደ ሓደ ግዜ፣ መብዛሕትኦም ዓፋር ወይ ከዓ ደቂ ባፅዕ ክዕልሉኻ ከለዉ እንታይ ይብሉ እዮም? ሓይሊ ይፈጥር እዩ ባሕሪ፣ ሃንደበት ኣብ ዓመት፣ ኣብ 2 ዓመት ይብልዎ እዮም። ከምዚ ሓይሊ ነይርዎ ድዩ እቲ ባሕሪ? ከምዚ ካምሲን ኣሎ ናይ ባሕሪ ይበሃል። ኣነ ዝሰማዕኩ ከምኡታት ኣይነበሮን። ጥራይ ሓንቲ ወሲኹ ጥራይ እዩ። ወሲኹ ጥራይ እዩ። ሕጂ ከምዚ እቲ ዝመፀናዮ ብእግርና የለን ማይ ዝነበርና ሲ ጸብለል እዩ። ሓፍ ኢሉ። ዋይ ከምኡ ኮይኑ ኣነ ከመይ ምዃኑ ክርዳእኒ ይከኣል እስካ ሕጂ። ግን እታ ክስታይ እታ ቁመት ጠጠው ኢልካ ከለኻ እንድሕር ከምኡ ኣጋጢሙካ እሳ እታ ዝኸበደት። ሕጂ ከምኡ ጌርና እታ ፍጻሜ ከምኡ ኣጋጢማ ማለት እዩ። ሃለዋትካ ኣጥፊእኻ ዶ ምስ ወፃኻ? ኣነ ተምላስ ዝገብረለይ ስለ ዝነበረ እሱ ቁሩብ ተኣሽሙ ገይሩኒ። ማይ ትሰትዮ ተኣሽሙ ተምላስ ነይሩ ገለ። ብኸምኡታት ገለ ነገር እዩ እዚ፣ I don't know። ከምቲ ዝበልካዮ ንዕኦም ከድሕንዎም ወፂኦም። ትንፋሶም ነይሩ ዶ ሽዑኡ? ሕጂ ከምዚ ዕላል ስለ ዝሰምዕ ናብቲ ዕላል ኣይኣቱን እየ፣ ግን ሓዲኦም ቀዲሙ ሓዲኦም ድሒሩ እያ ትንፋሶም ሓሊፉ ዝበሃል ወረ ስለ ዘሎ እዩ። ከመይ እስኻ ሕጂ ንባዕልኻ የለኻን እንዲኻ ሽዑ ንባዕልኻ ኣብቲ ህይወት ሲ ኣእምሮኻ ኣጥፊእካ ኣለኻ፣ ግን እንታይ ትዝክር? ቁሩብ ተዘክሮ ገለ ንእሽቶ። እወ፣ ምስ ወፁ እኮ ንሕና እውን ኣለዉ እዮም፣ ፌንቲ እዮም ዘለዉ፣ ከምዚ ሾክ እዮም ዘለዉ። ኡፍ ኢሎም በዚ ገለ ኩሉ ፈታቲኖም እዮም። ሽዑ ወሲዶሞም ከዓ ናብታ ሆቴል ኣብኣ ነይራ ሕክምና ዓይነት። ሕጂ ኣነ ሽዑ ኣብ ሾክ ከም ዘለዉ እዮም ነጊሮምና። ከምኡ እዩ ወላ እሶም ተኣሽሙ ኢሎም። ኣብርሃም ከዓ እታ ከምዚ ኣብዚ ክስታይ ነይርዎ ገለ ሽዑ። That's why ናብታ ገዛ ምስ ወሰድዎም ንሕና ከዓ ኩሉ ሶላና ሒዝና ገለስ ኣለዉ ሾክ እዮም ዘለዉ ኢሎም ኣረጋጊኦምና ማለት እዩ። ንሕና ከይዶም ድሓር ምስ መጻእኩ ናብኡ እቲ ጻዕዳ ሕጂ እቲ ቀይሕ ወድስ መይቱ ዓሪፉ እዩ ገለ ብል። ኢለ ኣነ ሽዑ ንዑ ሕዞ ኣብኡ ኣውያትን ገለን ኮይኑ ንሮቤል ማለት እዩ። ማለት እዩ። ናይ ሮቤል፣ ናይ ሮቤል ከም ዝሞተ። ግን ሰዲድናዮም ኣለና ንባፅዕ። ሕጂ በቃ ናይ ሮቤል ኣብኡ ሓዘን ኮይኑ በቃ። ዳሕራይ ግን ካብኡ ምስ ከድና ኣብርሃም ሲ ድሒኑ ኣሎ ማለት እዩ ገለ። ተረኣኽ ግን ኣብ መንገዲ ከም ዝዓረፈ ከዓ ነጊሮምና ኣብርሃም ማለት እዩ ኣይበፅሕና። እታ ረህዋ ሽማ ሓፍትና ኸ ወፂኣ ድያ? ረህዋ ወፂኣ ምሳይ ከምኡ እንዳበለት። ምስ ወፃኹም ኣውቂ ሓወይ ፈንጠርጠር ኢልኩም ልብኻ ጠፊእካ ኣሎ። ሽዑ ከዓ ብዛዕባኦም ክትሓስብ ሲ፣ ናብ መንፈስካ ተመሊስካ ዶ? ናብ ኣእምሮኻ ትከታተሎ ነርካ? ስምባደ መቸም መሊሾም ሽዑ ንኸዓ ምስ ፈለጥና ናይ ሮቤል። እንዴ፣ ከመይ እሞ ክነግረካ ዝስምዒት ይርድአኒ። ሓደ እቲ ዝነበረኩም ርክብ ንሕና እውን ከም ሰብ ኦድየንስ ከም ምዃንና ናታቶም፣ ብፍላይ ከዓ ሮቤል፣ ቀብሪ ነይረ እየ ኣነ ኣብቲ ግዜ እቲ ንእሽተይ ነይረ፣ ግን ነይረ እየ። ህዝቢ ኣስመራ ተጸሊሉ እዩ። ድሕሪኡ እውን ብምሉእ ኤርትራ ሕጂ ምስ ወጻና ከዓ ንዓለም ሙሉእ እዩ ተጸሊሉሎም ማለት እዩ። ክልቲኦም ብሉጻት ሰባት ኢና ከሲርና። ብድሕሪኡ ኣውቄ እታ መዓልቲ እቲኣ እታ ንዓኻ ክሕጉስ ኢሉ ኣብርሃም ዲያሞ ዝበለካ፣ ሮቤል ከዓኒ ዘይምትራፉ ብኻዶ ተሪፋ፣ ብኻዶ እንታይ ስምዒት ይፈጥረልካ ብድሕሪ? እታ ሽሙ እንዲ ኩሉ ብኻ ከምዚኣ ኮይና መዓት እዩ። ይመፀካ ዶ ከምኡታት ብኻ ኩሉ ብኻ? ተዘይንኸይድ ትብል፣ ተዘይንሕምብስከ ትብል፣ መዓት ነገር እዩ። ግን ከምዚ ፍጻሜ ከምዚ ናይ ማለት ሲ ከምኡ ናይ ኣምላኽ ነገር እዩ። ኣምላኽ እያ። እታ መዓልቲ እያ። ብድሕሪኡ ኣነ ክነግረካ በቃ ከም ሰብሲ ኣነ እውን ከምዚ ቁሩብ ዝጸንሕ ኣይመሰለካ። እምበር ከምዚ ኦሮማይ ምሻሎ። ግን ሓደ ነገር ምስ ተመለስና ኣቦኡ ንሮቤል ነብሶም ምሓሩ መይቶም እዮም ኣቦኡ። እታ ዝሃቡኒ ቃልሲ ንስጋ ሕጂ እያ ክሳይ ትገብረኒ። እወ፣ እንታይ ኢሎም ኸ ሓቢቢ? ኮፍ ምስ በልና ገለ በቃ ክልተ ደቀይ ነይሮም ንዓይ ንሮቤል። እዞም ክልተ ደቀይ ከይዶም ሓደ ግን ኣምላኽ ወሲድዎ ሓደ ከዓ ተመሊሱ። ተመሊሱ። ገለ ኢሎም ክሳይ ዝገበሩኒ ሕጂ እቲ ምሻሎ ኩናት ከይድካ ከማን ከምዚ ሞት ከም ዘሎ እናፈለጥካ ከማን ወይ እስኻ ተመሊስካ ድዩ ወይ ገለ ዝስማዓካ ኣሎ። ኣሎ፣ ኖን ከምዚ ዘይተሓስበ ሃንደበት። ተኣሽሙ ከቢድ እዩ። ብጣዕሚ። ሕጂ ከምኣ ምስ በሉ ነቶም ስድራስ ከመስግኖም ደሊ መሊሾም ሓዘኖም ተፃዊሮም ስንዓይ ከማን ንዓኻ ሞራል ሂቦም። እንዳ ኣብርሃም ኣፈወርቂ እውን በዓል ርግኣት ስጋ ሕጂ እንዳወሊና በቃ ንዓይ መሊሾም ተኣሽሙ እቲ ዝነበርኮስ ኣነ ፈልጦ እየ። ሞራል ሂቦም ግን ሳለኦም ሲ ቀፂለ ማለት ስጋ ሕጂ እምበር ከቢድ እዩ እዚ ከቢድ እዩ። ተኣሽሙ። ኣነ ኣውቂ ሓወይ፣ ከም ንእሽተይ ሓውኻ፣ ኣነ እውን ኣብቲ ፍጻሜ እንተዝህሉ፣ ወላ እቲ ፍጻሜ ሓሊፉ ነዚ ዕላል እዚ ክነምጾ፣ ክስነድ ስለ ዘለዎ እዩ እምበር፣ እዚ ዝዕለለሉ ዕላል ኣይኮነን። ማሲ እወ፣ እንታይ ድዩ ኣይኮነን ዝሕዝነካ ኣብቲ እቲ ሓዘንና ወዲእና ኣለና ከምዚ ተባሂሉ ግን ዘረባ ሕጂ ሓደ ምጽእ ኢሉ ኣበይ ተሓቢኡ፣ ከምዚ እዩ ነይሩ፣ ከምዚ እዩ ነይሩ ካልእ ማለት ነቶም ስድራስ መሊሽካ ተኣሽሙ ምግባር እዩ። ዛትስ ዋይ ኣነ ከማን ክዝረበሉስ ኣለዎ ኢለ ምሽ ኣለኩ። ተረዲእካ። እምበር ድሕሪ ተጸኒሑ ሰብ ተኣሽሙ ዝገብሮም ኮይኑ ጽቡቅ ኣይኮነን። ራሔና። ብሓቂ ከቢድ እዩ ኣውቂ ሓወይ። ዋ፣ እጅስ፣ ሕደገና በል። ያ፣ ኣነ እውን ይርድአኒ ሓቢቢ፣ ምስቲ ቀረቤታ ዘለካን ምስቲ ዘሕለፍካዮን ሎሚ፣ ንዝነውሐ ዓመታት ተረሲዑ ዝነበረ ኣውፂኻ ንህዝቢ ክትነግርን ዝስማዓካ ስምዒት ብጣዕሚ ከቢድ እዩ። ኣይኮነን ኣብቲ ፍጻሜ እቲ እሞ ከዓ ብሉጻት ሰባት ብፍላይ ከዓ ምስ ሮቤል ዝነበርኩም ዕርክነትን እቲ ዝነበረ ኩነታትን ሎሚ ምፅኻ ክንዝክሮ በዚ ኣጋጣሚ እውን ከመስግነካ ይፈቱ። ንምንታይ ተልካኒ፣ እዚ ታሪክ እዚ ዝተፈላለየ እዩ ዝዝረብ። ግን ከምቲ ዘዕለልናዮ ውፃእ መዓት ስለ ዝኾንካ ክተዘንትዎ ስለ ዘለካ ኢና። ነዚ እውን ሓይሊ ጌርካ ክትዛረብ ምብቃዕካ ሓቢቢ፣ ትማሊ ጅግናና ኢኻ፣ ሕጂ እውን ጅግና ናትና ኢኻ ማለት እዩ። ኣውቂ ሓወይ፣ ናብኡ ይመልሰካኒ፣ ሕማቕ ፍጻሜ እዩ። ግን ከም ስነ ጥበባዊ መጠን ንክልቲኦም መዘከርታ ትኸውን ሓንቲ ዜማ ከም ዝሰራሕካሎም ሰሚዐ። ከመይ እያ እዚኣ እስከ ንገረና ሓቢቢ። ምስ ወጻኹ ካብ ኤርትራ እዩ፣ ማለት ሽዑ ቀልጢፈ ወፂአ። ኩሉ ነገር እዩ ከምዚ ዘጽልኣካ ሽዑ፣ ገዛውትኻ ትጸልኦ፣ ኩሉ ነገር። ሙዚቃ። ኩሉ ነገር በቃ ኢኻ ትጸልኦ፣ ወላ ህይወት እያ። እወ፣ ሕጂ ኣይጸናሕኩን ወፂአ ማለት እዩ። ምስ ወጻኹ እቲ ሓሳብ እንዳመጸ ስቕ ኢለ ጽሑፍ ገለ ገብር፣ ጸሓፊ ኣይኮንኩን ግን ባዕሉ ክሳይ ዝገብረካ ነገር ገይረ። ናይ ብሓቂ ስምዒት ስለ ዝኾነ። እወ፣ ቀደም ዝሰራሕናያ ምስ ኣሮን ኮይንና ዜማ ነይራ። ንዓ ክስታይ ገይረ፣ ኣሮን ከዓ ሰዲድለይ ጭፍላ ቂስታ ተኣሽሙ ገይረ እያ ማለት እዩ። እንታይ እያ ትብል እስከ ንእሽተይ ሓቢቢ? እምበር ኣብቲ ዘለኻዮ ሙድ ክተምፅኦ ይትኽእል፣ ግን እስከ ንእሽተይ ሓቢቢ፣ ካብኡ ካብ ስቱድዮ ክንዝርግሓ ኢና፣ እታ ኣውድዮ ምሳና ስለ ዘላ። ግን ንእሽተይ እንታይ እያ ትብል? እወ፣ እቲ ግጥሚ ከምዚ ብባቡር ስለ ዝተበገስና፣ እቲ ዓቢ ድምፂ ክንፋሕ መለኸት ጉዕዞኣ ክትጅምር ባቡር ምስ ነቐለት፣ ምስ ናይ ኣሕዋት ፍቕሪ ንግደት ቀይሕ ባሕሪ ቃንኡ ቀይሩ ኮይኑ መባህረሪ ገለ እንዳበለት እያ። እቲ ዓቢ ድምፂ ክንፋዕ መለኸት ጉዕዞኣ ክትጅምር ባቡር ምስ ነቐለት ምስ ናይ ኣሕዋት ፍቕሪ ንግደት ቀይሕ ባሕሪ ድሕሪት ተመሊሰ እንክሓስቦ ሎሚ ኩሉ ትዝ ይብለኒ ቃላት ናይ ትማሊ ትሃልሃል ባህሊ ዘይቅህም መሳሊ ሰሓቕ ጸወታና ካብ ልቢ ፈልፋሊ ዘይእመን ፍጻሜ ዳሰን ካብ መዓልቲ መሪታ ክትወስድ ዘይብላ ዓጋቲ። ብጣዕሚ ነቲ ሽዑ ትገልጽ። ኣወቂ ሓወይ፣ ምናልባት ብምንታይ ኢኻ ትሪኦ እንድሕር ኢልካኒ ንዓይ፣ እስኻ ምትራፍካ ዛንታ ናቶም ክትነግር እዩ። እስኻ ኣብቲ ሙዚቃ ምህላውካ ኸዓ ህላዌ ናቶም ኢለ እየ ዝኣምን ኣነ። ቲጂ ሓወይ እውን ከምኡ ኢሉ እዩ ዝኣምን። ማይክን ጂምን እውን ከምኡ ኢሎም እዮም ዝኣምኑ። ንኸምኡ ኢና ንደፍአካ ዘለና። ኣትሊስት እስኻ ተደይ ትነብር ሎሚ ምዘከርናዮም ነርና ማለት እዩ። ብኸምኡ ክትርድአኒ ተስፋ እንዳገበርኩ፣ እንታይ ክትብሎም ትደሊ ነዞም ብዙሕ ብዛዕባ እዚ ዛንታ ብዙሕ ዝፅሕፉን ገለንሲ እንታይ መልእኽቲ? እንደገና ኣብኡ ከለኻ ከዓ ንስድራ ቤቶም ከዓኒ ፅንዓት ክህቦም ከዓኒ ኣብኡ ከለኻ ገለ ተይልካዮም ማለት እዩ። እወ፣ ሕጂ እቲ ምዝራብ ሲ ነይረ ኢሉ ወይ ከዓ ሓደ ሰብ እንድሕር ተዛሪቦም ገለ ኣይትፈልጦም ኢኻ መን እዮም፣ ገጾም የለን ገለ። ሕጂ ብዙሕ ናብቲ ብፍላይ እቶም ስድራ ግን ብከምዚኦም እምበር ብከምዚኦም እንዳበሉ የቕስልዎም እዮም ዘለዉ ነው። ወይ እንድሕር ዝፈልጦ ኣለዎ ሰብ ከዓ ብግልፂ ካ መፂኡ ክዛረብ ኣለዎ ማለት እዩ። ተዘየለ ግን ዋላ ሓንቲ እንታይ እዮም ዕላምኦም ኣይደኖ ኣይፈልጥን እዩ። ግን ብናይቶም ስድራ ብሽሞምን ብሽም ኣፍቃሪ ናይ ኣብርሃምን ናይ ሮቤልን እዚ ነገር እዚ ዝተዝገድፍዎ። ብትኽክል። እቲ ሓቂ እቲ ዝነበርክዎ እዩ። ካልኦት እውን ኣነ ጥራይ ኣይኮንኩን ነይሮም እዮም ኩሎም። ብዙሓት ኣለዉ ዝነበሩ፣ ከም ንኣብነት ራህዋ ዝበልኩኻ። ያ። ካብዚኣ ወፃእስ ካልእ ባዕልኻ ፈጢርካ ምዝራብ ትርጉም ዘለዎ ኣይኮነን። ስድርኦም ከዓኒ ከም ብሓድሽ ዘኪርና ምናልባት ኣብቲ ኣሽሙእቲ ኢና ክንከውን ንኽእል፣ ግን ክዝረብ ስለ ዘለዎ ኢና ያ። ጌርናዮ። ኣምላኽ ኣብ ገነቱ ተቐቢልዎም እዩ። ስድሮም ከዓ ጽንዓት መሊሹ ክህቦም ያ። በዚ ኣጋጣሚ ክገልጽ ፈቱ ንዓኻ ማለት እዩ። እውን ኤማ ሓወይ፣ ነቶም ስድራ ቤት፣ ነቶም ኣፍቀርቲ ናይ ክልቲኦም ተጸናኒዖም ክነብሩ እንዳተመነኹ ኣነ ብዓብዩ ኸ ኣብቲ ፍጻሜ ስለ ዝነበርካ እንደገና ምቃል ጎኒ ናትካ ዝኾነ ዓርክኻ ሮቤል ስለ ዝኸሰርካ ጸኒዕኻ ኸ ክሳብ ሕጂ ስለ ዘለኻ ማለት እዩ። ሃሊኻ ኸዓ ካብቲ ስራሕ ስለ ዘይተኣለኻ፣ ምኽንያቱ ክልተ ሓላፍነት እዩ ዘለካ። ክትህሉ ኣለካ፣ እሶም ክህሉ፣ እቲ ሓደ ኸዓ ሞያኻ ስለ ዝኾነ። ድሕሪ እዚኣ ነታ መዓርዕረ ምእታው ማለት እያ፣ ናብ ዘይሓሰብናዮ ካልእ ስምዒት ስለ ዝኣተና፣ ኣውቂ ሓወይ፣ ብኻልእ ኣጋጣሚ ምስ ሓድሽ ስራሕ፣ ምስ ሓድሽ ምዕባለ፣ ምስ ሓድሽ ብልጽግና ናትካ ክንራኸብ ኢና። ግን ከመቻችኣልካ ትፈትዎም ሰባት ካብ ስድራኻ ጀሚርካ በዚ ኣጋጣሚ ክተመስግኖም ትደሊ ዕድል ክበካ ኣውቂ ሓወይ። ንብምልኦም ስድራይ፣ ነደይ ፀሃይቱ ስጋብ ሕጂ እውን ሞራል ዝሃበት ትድግፈኒ ዘላ፣ ንኩሎም ስድራይ እውን፣ ከምኡውን ስድራ ቤት እንዳ ኣቦይ ሰሎሞን ብምልኦም፣ ስድራ ቤት እንዳ ኣብርሃም ኣፈወርቂ እውን ብምልኦም ንዓይሲ ሞራል እዮም ሂቦምኒ በቲ ዘጋጠመኒ እምበር ኣነ ኣይመሓለፍክዎን እቲ ግዜ እየ ዝብል። ግን ሞራል እንዳሃቡ ከም ውላዶም ምሻሎ ሓዘኖም ተፃዊሮም መሊሶም ንዓይ ስለ ክሳብ ዝነበሩ ኣብዚኣ ግን ኣውቂ ሓወይ ክበካ እየ። ከቢድ ሓዘን ከም ዘሕለፍካ እየ ኣነ ዝፈልጥ። እዚኣ ንእሽተይ ከመይ ጠጠው ኢልካ ሰጊርካያ? ነዚኣ ንእሽተይ ንገረና ኣውቂ ሓወይ። ከመይ ኣብ ኡጋንዳ ብዙሕ ፍጻሜታት እንዳመፀ ይርብሸካ ከም ምዃኑ ከምኡ እየ ዝፈልጥ ኣነ። ከመይ ኢልካ ነዚ ኩሉ ሰጊርካ ኣብዚ ደው ኢልካ ሲ ንኻልኦት ኣብቲ ሓዘን ወይ ከዓ ሓዘን ዘጋጠሞም ከመይ ኢሎም ክሓልፉ ሓደ መምህር ክትከውን ስለ ትኽእል፣ ከመይ ኢልካ ኢኻ ሓሊፍካዮ? ከመይ ኢልካ ኢኻ ነዚ ኩሉ ክኢልካዮ ሓቢቢ? ከምዚ ንሰብሲ መድሃኒቱ ሰብ እዩ ዝበሃል ነው። ሰብ ሕጂ እቲ መብዛሕትኡ ሰብ እቲ ሞራል ዝህበካ እዩ ከምዚ ነይሩ። ከምኡ በንጻሩ እውን ኣሎ፣ ከምዚ ዶ ነይሩ፣ ኖ፣ ኖ፣ ድካታዓካ ኣሎ። ኖ፣ ኖ፣ ከምዚ እዩ ገለ። ኣብ ካልእ ምሻሎ ከምዚ ብምሉኡስ ብጽቡቕ ሓሊፈ ኣይኮንኩን። እቲ ሞራል ናይ ሰብ ግን ዝያዳ እሱ ስለ ትሕዝ፣ ኣምላኽ ከኣ ዓብዩ እዩ ናብዚ ኣብጺሑኒ። መቸም ከምኡ እንዳበልካስ ግዜ ሓሊፉ ሓሊፉስ ኣብዚ በጺሕና። ድሮ 12 ዓመት ኮይኑ ሕጂ። 12 ዓመት። ከምዚ ትማሊ ዝተፈጸመ እዩ ንዓይ ዝመስለኒ፣ ግን ጌና እዩ። ከምዚ ኣይ ስጋ ሕጂ እውን ኣሎ። ተረዲኡ ኮይኑ ድዩ ኣይኮነን ኢልካ ትጠራጠር። ፍሉይ ነገር እዩ እንድዒ። ወላ እቲ ግዜ ሲ 12 ዓመት፣ 2 ዓመት ወይ ገለ 2 ወርሒ ከማን ኮይኑ ይስምዓካ። ሓድሽ እዩ ኩሉ ግዜ እዚ ነገር። ቴንክ ዩ ግን ሓቢቢ። ኣብኡ ከለኹ ኮሊፈካ ስለ ዝነበርኩ እታ ምስጋና ካሜራ ንዓኻ ክበካ ኣውቂ ሓወይ። እወ፣ ከም ዝበልኩኻ ምስጋና ንኹልቲኦም ስድራ ቤታት፣ ንኹሎም ኣዕሩኽተይ፣ ንኹሎም ፈተውተይ ሰላም ክብሎም እደሊ ማለት እዩ። ንሕና እውን ሓቢቢ በዚ ኣጋጣሚ እዚ ዕድል ረኺብና ምስ ማናጀርና ቲጄ ከምኡ እውን ካሜራማን ሚኪ ምስ ጂሚ ብፍሉይ ኢና ነመስግነካ። ሓደ ነዚ ኩሉ ዓመታት ሰጊርካ ነቲ ምስጢር ኣብ ውሽጥኻ ጌርካ፣ እቲ ምስጢር ኣብ ውሽጥኻ ኮይኑ እንዳረበሸካ፣ ከምኡ ኮንካ ጥዕና ሃሊካ በዓልቲ ቤትካን ምስ ደቅኻን እንዳኣለኻ ኣብቲ ስደት ምስቲ ሙዚቃ ትዋጋእ ስለ ዘለኻ ናትና ጅግና ኢኻ። ብዙሓት ሰባት ካባኻ ይመሃሩ ኢለ ስለ ዝሓስብ፣ ከምቲ ኩሉ ሻዕ ዘዕልለካ ወይ እቶም ቲጄ ዘዕልለካ፣ ብጣዕሚ ኢና ነኽብረካ፣ ብጣዕሚ ኢና ኸዓ ንፈትወካ። ዝተረፈ ህይወትካ ኸዓ ሓቢቢ ሰላም፣ ቅሳነት፣ ራህዋ፣ ራብሻ ዘይብሉ ክኾነካ ብሽመይን ብሽም ቲቪ ራሄና ልባዊ ምስጋና ይብጻሕካ። የቐንየለይ ኤማ የቐንየለይ። ሓወይ። ኣነ እውን ንዓኹም ዕድሜኹም ኣኽቢርኩም ዓዲምኩም ከምዚ ቃለ መጠይቕ ክገብር ስለ ዝገበርኩምኒ የመስግነኩም። ንዓምና ቲጄይ ከምኡ እውን ቅጫ ምስ ማይክ። ካሜራማን ማይክ የቐንየለይ። ሪሃና ቲቪ። እወ። ሓቀይ ዶ? እወ፣ ራሄና ቲቪ። ራሄና ቲቪ። እወ፣ ራሄና ኸዓ እንታይ ማለት እያ? እወ። ብቋንቋ ሳሆ ኮይና ፈልፋሊት ማለት እያ። ኦኬ። ስለዚ ካብቲ ፈልፋሊ ዛንታኻ ኸዓ ነዛ ቲቪ ነቶም ተዓዘብትናን ስለ ዘካፈልካና ብልቢ እየ ዘመስግን። ከምቲ ኩሉ ሻዕ ክቡር ኢኻ። ኣብ ልብና ኣኽቢርናካ ክንነብር ኢና። መጻኢኻ ሰላም ክኾን ይምነ ኣውቂ ሓወይ። የቐንየለይ። ሰሰናዩ። የቐንየለይ። ሓባይብና፣ ከምዚ ትሰምዕዎ ዝጸናሕኩም ቲቪና ሓደሽቲ ዘይተሰምዑ ወይ እውን ክስምዑ ዘለዎም ወይ እውን ትምህርቲ ክኾኑ ዘለዎም መደባት ሒዛ እያ ትቐርብ። ንቐጻሊ ዝመጽእ ሰሙን ብዝተፈለየ ኣዝዩ ፍሉይ ጋሻ፣ ፍሉይ ዛንታ ሒዝናልኩም ክሳብ ንመጽእ፣ ምስ ሓላፊና ቲጄ፣ ከምኡ እውን ካሜራማን ማይክ ኤንድ ጂሚ፣ ከምኡ እውን ቤት ምግቢ ወናኒ ናይ ቤት ምግቢ ሉል ባሕሪ ብልቢ እየ ዘመሰግነኩም። ከምቲ ዝሓለፍኩሞ ሰሙን ሰናይ ሰሙን ክገብረልኩም ይምነ። የቐንየለይ። Thank you። የቐንየለይ። ራሄና። ራሄና።